ገሊጽካዮ ኣለኻ። ምኽንያቱ ኣነ ዋላ ክሰምዓካ ጸኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ዝፈልጦ። ኣብ ፊት ኩላትና ናይ ሕልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይነት የድልየና ናብራ ንምምካት። ማፀን ተበጊሳ ንኹሉ ክትዓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ከመይ ውዒልኩም? ከመይ ኣምሲኹም ክቡራት ተዓዘብቲ ናይ ተኸታተሊ መደብ ማህፀን? ሎማዓንቲ ሒዘልኩም ቀሪበ ዘለኹ ዳንኤልን ከምኡ እውን ኤደን ሓፍትና ምሳና ኣለዉ፣ ኣርሴማ ሓፍትና ምሳና ኣለዉ። ከምቲ ግቡእ፣ ከምቲ ቅድሚ ሕጂ ተኸታቲልኩሞ ዝነበርኩም፣ ሰላም ሓፍትና እያ ተቕርቦ ነይራ ኣብቲ መጀመርታ መእተዊ። ሎማዓንቲ ግን ባዕለይ ክገብሮ እየ ማለት እዩ። ዳንኤል ሓውና፣ ከምቲ መጀመርታ ቅድሚ ሕጂ ነብስኻ ኣላሊኻ ዝነበርካ ብኣኻ ክጅምር ስለ ዝኾንኩ፣ ነብስኻ ተላልየና ኢኻ፣ ናባኻ ክገድፎ ዳንኤል ሓው። ድምፅኻ ይስማዓና ኣሎ ዳንኤል ሓው። ዓፂኻ ኣለኻ ምክሮ። ሕጂ ሰምዓኒ ኣላ። እወ። ኦኬ፣ መሓወይ፣ ነዚ ዕድል ብምሃብካ ብስመይን ብስም መደብ ማህፀን ከመስግነኩም ይፈቱ። ሽመይ ዳንኤል ንጉሴ ይበሃል። ተቐመጠሉ ቦታ ኸዓ ኣብ ማንቸስተር ማለት እዩ። ኣብ መደብ ማህፀን ካብ ዝነጥፍ ዘሎ ነዊሕ ኣይኮነን፣ ዳርጋ ሓፂር እዩ። ፅቡቕ። ኣርሴማ ሓፍትና ሕፅር ኣቢልኪ ከምዛ ናይ ዳንኤል እንድሕር ኣላሊኽና ዝበለፀ። ዓፂኺ ኣለኹ ሚክሮፎን ናትኪ። ሕጂ ስማዕ ኣሎ ዶ? ስማዕ ኣሎ። Thank you ኣማን ሓወይ። ነዚ ዕድል ዝሃብካኒ thank you ብጣዕሚ። ብሽመይን ብሽም ኣባላት ማህፀን ከመስግነካ እፈቱ። ኣርሴማ እበሃል ወይ ከዓ ኤደን፣ ተቐማጢት ማንቸስተር እየ። ኣብ ማህፀን ካብ ዝነጥፍ እውን ብዙሕ ኣይገበርኩን፣ 5 ወርሒ፣ 4 ወርሒ ገፅ ዝኸውን ዘሎ። ፅቡቕ። እምበኣርከስ፣ ከምቲ ቅድሚ ሕጂ ጌርና ዝነበርና ክልተ ክፋል፣ ሎማዓንቲ ካልኣይ ክፋል ኢና ክንገብር። ናብቲ መቐፀልታ፣ እቲ ሕቶታት ገና ከይወዳእና ኢልና ኣቋሪፅናዮ ኢና ቅድሚ ሕጂ። ዝክሮ እንድሕር ኮንኩ ቁሩብ መተኣታተዊ ክትገብረሎም ዳንኤል፣ ኣብቲ ቋሪፅና ዝነበርና፣ እተን ሕቶ ንዓኻ ክሓተካ ክጅምር እየ፣ ብኣኻ ክጅምር ማለት እየ። እቲ ቋሪፅና ዝነበርና ስለምንታይ እዮም ኣወዳት ንስጋዊ ርክብ ዝህወኹ ኢልና ንዕኡ መሊስካልና ነርካ። መንእሰያት ኣብ ዝገብርዎ ርክብ፣ ዝርርብ ማለት እዩ፣ ስለምንታይ እዮም ዘይቃደው? ስለምንታይ ዘይረኣዩ ኢልካ ኣብኣ ጠጠው ኢልካ ነርካ ዳንኤል ሓወይ። ድገመለይ እስኪ፣ ኣብርሃለይ፣ ኣይበርሃለይ። ኣብታ ቁፅሪ 5 ኢና፣ ሽዱሽተ ሕቶ ጠጠው ኣቕሪበልኩም ነይረ። ኣብ ቁፅሪ 5 ጠጠው ኢለ ነይረ። መንእሰያት ብኸመይ ክፋቐሩ ዝኽእሉ ወይ ከዓ ንፍቕሪ እንትኾኖም ዝኾኑ ክመርፁ ዝኽእሉ ኢለ ኣይተካ። እወ። ኣነ ከም ዝመስለኒ፣ ክትፋቐር ተኮይንካ ቅድም ዝመፅእ ኣትራክሽን እዩ ማለት እዩ። ሕጂ ንሓንቲ ኣብ ዝተፈላለየ ቦታ ክትኸይድ ትኽእል ኢኻ። ንሓንቲ ሰብ ክትፋለጣ ክትኽእል፣ ክትላለያ ክትኽእል፣ ወላ ክትሪኣ እውን ትኽእል ኢኻ ከም ኣጋጣሚ። ድሕሪኡ እንታይ ይመፅእ? እቲ ናይ ዓይኒ ፍቕሪ ክንብሎ ንኽእል ኢና ማለት እዩ። እቲ ኣትራክሽን ኣብታ ልዕሊ ሰብ። ድሕሪኡ ነታ ሰብ ክሓተላ ይጅምር ማለት እዩ። መን እያ? ኣበይ ትቕመጥ? እንታይ፣ ምስ መን ትኸይድ? መን እዮም መሓዙታ? መን እዩ ቀረባ ናታስ? ምስኣ ኮንታክት ዝገብር ገለ ኢለ ሽዑ ብዛዕባ ዕሙቕ መፅናዕቲ ይኣቱ ማለት እዩ። ድሓር ናታ ማለት እዩ ኮንታክት ናምበር ድዩ ወይ ብኣካል ዝረኽበሉ ኣገባብ እንድሕር ኣሎ ኮይኑ ብቐጥታ ናብታ ጓል ኸይድ፣ ኣነ ደስተኛ ከም ዝኾንኩ ወይ ከምዚ ቆላሕታ ከም ዝፈጠረትለይ ክገልፀላ ፍትን ማለት እዩ። እሳ ፈቃደኛ እንተኮይና እሞ ድሓር ናብ ደይቲን ወይ ከዓ ሞሻይ ደይንሰቲ ወይ ምሳሕ ዘኪ ገለ ኢልካ ናብቲ ደይቲን ትኸይድ ማለት እዩ። ሽዑ ብኡ ዝተመስረተ ነንሕደትካ ሞር ክትፋለጥ ትፍትን ማለት እዩ። ሞር ምስ ተፋለጥካ ከምቲ ኣቐዲመ ዝበልክዎ ናይ ግድነት እዩ ድሕሪ ባይታኣን ቅድሚ ባይታኣን ናይታ ሰብ ዘገድሰካ። ምክንያቱ ብዙሕ ነገራት ክሊር ዘይኮነ ክኸውን ይኽእል እዩ፣ ኣነ ዘይፈልጦ ነገራት። ምክንያቱ እዚ ነገራት እዚ ክፈልጦ ኣለኒ፣ ንዓ ፈሊጥያን ክፈልጦ ነቲ ነገራት፣ ፈትየ ረድየ ክኣትዎ ኣለኒ እቲ ነገር፣ ወይ ከዓ እንድሕር ኣነ ዘይቕበሎ ኮይነ ኩሉንትናዊ ማለት እዩ ነቲ ነገር ኣብኡ ከለኹ ኣወጊደ እታ ሰብ እንድሕር ዘይትኾነኒ ኮይና ማለት እዩ፣ ኣብ ካልእ ከይኸድኩ ወይ ከዓ እቲ ደይቲን ከየንዋሕኩ ብዝኾነ ምክንያታት ከቋርፆ ይኽእል እየ ማለት እዩ። እሳ እውን ከምኡ ብወገና ከምዚ ህውኽ ኢልካ ወይ ንዓይ ደልዩኒ ኣሎ ወይ ከምዚ ኮይንና ኢልና ተቐዳዲምናስ ናብ ካልእ ዕላማ ዘይኸድናስ እቲ ቅድሚ ባይታን ድሕሪ ባይታን ናይ ክልቴናስ ኣገዳሲ ኮይኑ ስምዓኒ። ብኡ ምርጫ ሽዑ ነንሕድሕድካ ክትቀባበል ወይ ክትከባበር ትኽእል ማለት እዩ። እንተዘይኮይኑ ግን ኣብ ከለካ ተሃዊኽካ ትኣቱ እሞ ድሕሪ ባይታ ናተይ ምስ ፈለጠት ወይ ከዓ ድሕሪ ባይታ ናታ ምስ ፈለጥኩ እንታይ ይመፅእ ሽዑ? እቲ ኣብቲ ርእስኻ ዝነበረ፣ እንታይ ይበሃል ብትግርኛ፣ ከምዚ ሪጀክት ንዓ ስኒ በቃ ስለ ዘይትቐበሎ ኦረዲ ነፂግካዮ ኣለካ እቲ ነገር ማለት እዩ። እቲ ንዓ ዝደለካዮ ስኒ እቲ ማዕፆ ተኸፊቱ ዝነበረስ ኦረዲ ክትዓፅዎ ትግደድ ማለት እዩ። ምክንያቱስ ጀሚረ ኣለኹ፣ ስጋዊ ርክብ ድዩ ናብራ ጀሚረ ኣለኹ፣ ምስ ቤተሰበይ ወይ ምስ መሓዙተይ ኦረዲ ፋሊጥ ኣለኹ። ድሕሪ ባይታ ግን ምስ ፈለጥኩ ኣነ እንድሕር ዘይዓግበሉ ኮይነ ሽዑ ቧእ ኣንታ እዚኣ ከምዚኣ እንድያ ወይ እሳ ኣታ ከምዚ እንዲ ኢሎሞ እሞ ተሃዊኻ ገለ ኢሉ ይመፅእ። ሕጂ ስለዚ እንታይ ዝብል ኣቐዲምካ ስኒ ቅድሚ ባይታ ወይ ድሕሪ ባይታ ናይቲ ሰብ ስኒ ብክልተ ፆታስ ኣገዳስነት ኣለዎ ክብለካ። ማለት ዳኒ ሓወይ ሕጂ ከም መንእሰይ መጠን ቅድሚ ናብ ኣርሴማ ምስጋረይ ሕጂ መብርሂ ብሃበን ኣብዚ ንኣብነት ሕጂ ማለት ድሕሪ ባይታ ኢልና ኣብኡ ከለና ብሓፈሻዊ ድምዱም ኢና ንዛረቦ ዘለና። ገለ ኣብነት ነቶም መናእሰይ ከም ንስኻ ሕጂ ከም ጸላዊ ክትከውን ትኽእል ኢኻ ትብሎ ዘለኻ፣ ምናልባት ንዓኻ ዝሰምዑኻ እውን ገለ ኣብነት ክኾኖም ይኽእል ማለት እዩ። እወ፣ ድሕሪ ባይታ ክብል ከለኹ ከመይ መሲልካ፣ ንሓንቲ ጓል ክደልያ ከለኹ ወይ ሓንቲ ጓል ንዓይ ክትደልየኒ ከላ እዚ ቀሊል ነገር ኣይኮነን። ምክንያቱ ናይ ሓንቲ መዓልቲ ወይ ናይ ክልተ መዓልቲ ወይ ናይ ሰሙን ወይ ናይ ወርሒ ወይ ናይ ክልተ ወርሒ ኣይኮነን ንዛረብ ዘለና። እዚ ንናብራ በቃ እቲ ፋሚሊ ንክትምስርት ኢኻ ወይ ከዓ ናብራ ወይ ሓዳር ክትገብር ኢኻ ትሓስብ ዘለኻ። ሕጂ እንታይ ዝብል ዘለኹ፣ ድሕሪ ባይታ ክብል ከለኹስ ምናልባት ከም ጓል ኣንስተይቲ ደሓን በሎ እሞ ኣነ እንድሕር ዘይትፈልጠኒ ኮይናስ ከምዚ ወይ ኣብነት ደሓን ክበካ፣ ሓደ ሰብ ዝፈልጣ ኣላ ኣብዚ። ሕጂ እንታይ ይገብር እቲ ሰብ፣ ኣብ ለንደን ይቕመጥ ነይሩ፣ ሙቭ ይገብር ንማንቸስተር ማለት እዩ። ሕጂ ነዛ ሰብ ደልያ፣ ምስ ደለያ ብዙሕ ይከታተላ፣ ቴሌፎን ተለዋዊጦም፣ ደይቲን ይወፁ፣ ገለምታት። ምስ ወደት ሕጂ ንምሓዛኣ፣ ኣቲ እስኽስ እንታይ ኢኺ ጓለይ፣ ዘይተሐጉስኒ ሓንቲ መዓልቲ እዋ። እንታይ እዞም ሰብኡት ስኒ ዓይንኺ ዝመልኣልኪ ዶ ስኢንኪ ገለ ምስ በለታ፣ ኣቲ ስቕ በሊ፣ ሎሚ ስኒ ሓደ ረኺበ ኣለኹ፣ በቃ ሓደ በቃ ዓይነይ ዝዓግበለይ ረኺበ ገለ ትብላ ማለት እዩ። መን ደኣ በሃል ገለ ምስ በለታ፣ እከለ ይበሃል ትብላ። ዋ፣ እከለ ከምዚ ከምዚ እዋ። ዋ፣ ለንደን ዶ ነይሩ? እዋ። ዋ፣ ብኸመይ ደኣ ፈሊጥክዮ እዚ ሰብ እዚ ምስ በለታ ሽዑ፣ ዋ፣ ብኸምዚኣ ከምዚኣ ተራኺብና ኣብ ሓደ ውራይ ስኒ፣ ከምዚኣ ተላሊናስ፣ ደሓን ምሳይ ዝኸይድ ረኺበዮ ገለ ትብላ ማለት እዩ። በሊ፣ እስኺ ሓፍተይ ኢኺ፣ እዚ ሰብ እዚ ሓዳር ኣለዎ፣ ሰለስተ ቆልዑ ኣለዎ ኣብ ለንደን። ሓዳሩ ክሳብ ሕጂ ክስታይ ኣይገበረን ዘሎ፣ ስለ ዝተጋረጨወ፣ ስለ ዝተባእሰ ምስ በዓልቲ ቤቱ ናብዚ ሙቭ ገይሩ ኣሎ። ስለዚስ እዚ ነጊርኪ ድዩ ትብላ። ዋ፣ ኣይነገረንን። ዋ፣ ንቡር ዘይፈተንኩ እንዲ ኢልኒ ገለ ትብላ ማለት እዩ። ኖ፣ ንቡር ኣለዎ፣ ሰለስተ ቆልዑ ኣለዎ፣ በዓልቲ ቤት ኣላቶ። ስለዚስ እዚ ዝተውዒልኪ እንድሕር ዘይነገረኪ ኮይኑ እዛ ነገር እዚኣ ኣጻርያ። እንተዘይኮይኑ ግን ኣብ ከምዚ እንዳረኣኽስ ክርእየኪ ክትኣትውስ ክርእየኪ ኣይደልን እየ ገለ ኢላታ። ሕጂ ከምዚ ወዲ እዚ እየ ዝብለካ ዘለኹ፣ ድሕሪ ባይታ ነቲ ሰብ ስኒ ምፍላጥ ማለት እዩ። እዚ ሰብ እዚ ሲንግል ድዩ፣ ሽግራት ኣለዎ ድዩ፣ ሓዳር ኣለዎ ድዩ፣ ቆልዑ ኣለዎ ድዩ፣ ጓል ሰብ ገዲፉ ድዩ፣ ተሓፂ ድዩ፣ ኣንስቲ ብዝኾነ ክህልዎ ክእል እዩ። እታ ጓል ኣንስተይቲ ከዓ ብመጠኑ ከም ዝብለካ ዘለኹ ሓንቲ ዝፈልጦ ኣሎ ሓደ ዓርከይ፣ ብሓንሳብ መፂና ጃስ ቅድም እዮም ዝፋለጡ ነይሮም ኣብ ትምህርቲ ሃይ ስኩል ብሓንሳብ ነይሮም። ንዓ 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 ገለ ኢላ ትውቆ ኣሳይሎም ኢና መፂና ካብዚ ሽዑ ኢና ኣቲና ማለት እዩ። ወዲ ሃንደራ ኢሉ ይኸዳ ማለት እዩ። ሕጂ ግን ምስ በለ ሰለስተ መዓልቲ ሕፁነት ኣሕሊፈ ገለ ይብል ማለት እዩ። ደሓር እንታይ ይምለስ ምስ ተመለሰ ክልተ ሰሙን ምስ ገበረ ስማዕ ትብሎ፣ እዚ ኣነ ተቐዳዲመ ደይስኻ ንዓይ ኣብ ከምዚ ደየድሊ እቲኻኒ እምበር ሕጂ እውን ነብሰይ ኣይፈለጥኩን ነብሰ ጾር ይመስለኒ ትብሎ ማለት እዩ። ሕጂ እዚ ወዲ ንዓይ ይነግረኒ ማለት እዩ። ኣንታ ዓርከይ ትጋገ ኣለኻ። ሓንቲ ጓል ኣንስተይቲ እንድሕር ነብሰ ጾር ክትኸውን ደልያ ስኒ እቲ ናታ ፔሬድ ከቋርፅ ኣለዎ ድሕሪ ወርሒ። ደሓር ብኡ መሰረት ፔሬድ ኣቋሪፅኒ ኣሎ ኢላ ኣብ ሕክምና ምስ ከደት ምስ ተመርመረት ክግለፀላ ክእል እዩ። ናይ ክልተ ሰሙን ስኒ ከመይ ገይራ እያ ነብሰ ጾር ምዃና ክትነግረካ ካባኻ እሞ ናትካ ክትብሎ እዚ ነገር እዚ ደይኸውን ይበሉ። ኖ በቃ ኢላትኒ ኣላ። እንድሕር ኢላትኒ ኣነ ደሓን ክቕበሎ እየ ገለ ብለኒ። እሞ ኣነ ከም ዓርክኻ መጠን እዚ ነገር እዚ DNA ዘድልዮ እምበር ኣነ ውላድካ ኣይመስለኒ። ኣብ ክልተ ሰሙን ስኒ ተጠኒሱስ እስኻ ተራኺብካስ ተጠኒሱ ቆልዓስ እሞ ከዓ ከምዚ ክትብለካ ስኒ ኢምፖሲብል ገለ ብሎ። ኤኒወይ ከምዚ ሕጂ እንታይ መሲልካ እቲ መፂኻ እቲ ምህዋኽ እቲ ተቐዳዲምካ ተራኢኻ ምስቲ ሰብ ተቐዳዲምካ ኣብ ከምዚ ትኣቱ እሞ ድሕሪ ባይትኡ ካልእ ኮይኑ ምስ ፀንሐ ሽዑ እንታይ ትኾን ንስኻ ሾክ ትኾን ማለት እዩ። ሾክ ምስ ኮንካ እቲ ነገር ኣቲኻዮ ኣለኻ። ድሓር እቲ ሕለናዊ ናትካ እንታይ ኣይቕበሎን እዩ። ድሓር ከም ዝብለካ ዝበልኩኻ ብዝሓለፈ ሓዳር ማለት ኣነ ንሳን ድሕር ሓዳር ክንምስርት ኮይና ስድራ ኣለዉ ስድራይ ኣለዉ ክልቲኦም ከዓ ኢንጌጅ ክገብሩ እዮም ኦረዲ። እዚ ነገራት ተቐዳዲምና ተኣቲናዮ እሞ ኣነ ዘይፈልጥ ድሕሪ ባይታ ወይስኻ ድሕሪ ባይታ ዘይትፈልጥ ኮይናስ ኦረዲ እቶም ስድራ እንድሕር ነጊርያም ስኒ እዚ ነገር እዚ ኣሎ ከመይ ኢና ድሓር ነዚ ነገር ክንዓፅዎ ወይ ዓፉ ክኸውን ክንዓግቶ ኣይንኽእልን ኢና ማለት እዩ። ብታህዋኽ ብዝገበርናዮ ሕጅስ እሱስ እየ ዝበልኩኻ ማለት እዩ። እታ ነጥቢ ሓተትካንስ ንዓ ንምግላፅ እዩ። ስለዚ ካብ ብቀዳማይ ህውኽ ኣድግስ እንታይ ይባል? ህውኽ ዝብእስ እንታይ ይባል? ህውኽ ዝብእስኒ ቀርኒ ነክስ ዶ እቲኣ ኣርእስቲ ናይታ መደብና ማለት እዩ። ፅቡቅ ኣገላልፃ ገሊፅካ ዳኒ ሓወይ፣ የቐንለይ። ኣርሴማ ሓፍተይ ናባኻ ክሰግር። እታ ሕቶ እንድሕር ተረዲኣትካ ኮይና ሓደ ዓይነት ሕቶ ክሓተክ ተደጊሙ ክደግመልካ ከለ ፀገም የብለይ። ያ ተረዲኣትና። ኣነ ብዝመስለኒ ብጣዕሚ ዝበሎ ኣሎ ዶ ናምበር ናታ ክወስድ ገለመታት ክራኸቡ ድሕሪኡ ግን ምሻሎ ግዜካ ወሲድካ ምስ ሰብ ምድላይ ተወሳኺ ንምንታይ ንዓኺ ዴት ትገብር ኣሎ ኣለዉ ሰባት ንፋን ኢሎም ዴት ዝገብሩ እንደን ክሳብቲ መወዳእታ ንክበፅሑ እውን ዴት ዝገብሩ ሰባት ኣለዉ። እዚታት ናታ ትዕዝብታት ናቱ እውን ንሱ ክወስድ ከም ዘለዎ ካልኣይ መሲልዋ ክሳብቲ ናይ ስድራ ምልላይ ገለመታት ክበፅሕ ይኽእል እዩ። ሓደ ግዜ ምሻሎ እሞ ሕጂ ንስድራ ኣላለዮም እኒ በቃ ምሻሎ በቃ ይወዳእ ገለ ዝዓይነቱ ኢሎም ዝሓስቡ ሰባት ክህልዉ ይኽእሉ እዮም። ወላ ኣብኡ በፂሑ ሲ ክቋረፅ ይኽእል እዩ። እቲ ብዓቢኡ ኣብ ሓዳር በፂሕካ ቆልዓ ምስ በፃሕካ ዘሎ ምፍላሽ እሱ ይገድድ እና ንዝኾነ ነገር ሲ ብጣዕሚ ግዜካ ወሲድካ ወይ ወሲዳ ወይ ወሲዱስ ነንሕድሕዶም ክተዓዛዘቡ ከም ዘለዎም ተቐዳዲሞም ከዓ ናብቲ ካልእ ካልእ ነገራት ክኣትዉ ከም ዘይብሎም ዝተኻእሎም መጠን እየ ዝብል ክውስኸላ ደሊ። ልክዕ እቲ ኣዳኒ ዝበሎ እያ ግዜካ ወሲድካ እንተጌርካ እሱ እዩ ዝሓሸን ዝበለፀን ኮይኑ ይስማዓኒ ኣነ ከም ኣርሴማ። ኣነስ ተማኺርኩም ኢኹም መፂኹም መስለኒ። በቃ ነንሕድኩም እናተሓላለኹም እንታ መልሲ ኣለኹም ሓሳብ ትምልሱ ኣለኹም። ኣነ ገለ ላታ እዛ ጉዳይ እዚኣ። ኤማ እቲ ሕቶ ዳሞ ንኩሉ ሰብ ብሩህ እኳ እዩ። እዚ ስኒ እዚ ንሪኦ ዘለና ኩነታት እዩ። ኩሉ ስለ ዘሎስ ናይ ግድነት ኢኻ ንስኻ ትምህርቲ ትወስድ ወይ ነቲ ነገራት ተቑላሕታ ትገብረሉ ማለት እዩ። ፅቡቅ ማለት ኣብዚኣ ሕጂ ጠቂስካ ፀናሕኪ ኣርሴማ ሓፍተይ ክትብል ፀናሕኪ ሲ ካብ ፅባሕ ንጎስ ካብ ሓዳር ምስ በፃሕካ ገለ ኢልክ ነርኩም። ሓዳር እንድሕር በፂሕካ ከ እንድሕር ምስማዕ ክመፅእ ይኽእል እዩ ማለት ሓዳር ምስ በፅሑስ ብዙሓት ኣለዉ። ያ ተመሪዕካ ማለት ብሓንሳብ ክትቅፅል መናብርትን መቋረትን ክትከውን ማለት ኣይኮነን። ብዙሕ ነገር ከጋጥም ይኽእል እዩ። ሕጂ ብዝተኻእለካ መጠን ግዜካ ወሲድካ ምፍልላጥ ብዛዕባ እቲ ሓዳር ምስ ገበርካ ዘጋጥም ነገራት ኣዌር ምዃን ዝሓሸን ዝበለፀን ኮይኑ ይስምዓኒ። ድሕሪኡ ቆልዓ ምስ መፀ ገለመለ ብዙሕ ምድርፋጥ እንድሕር ክስታይ ኮይኑ ሲ ዝዓበየ ፀገም እዩ ኮይኑ ይስምዓኒ። እና ግዜካ ወሲድካ ንምፍላጥ ሲ ኣሚና ክስታይ ይሕግዘካ እምበር ጎዳኢ ኢለ ኣነ ይሓስብኒ። ከምኡ ሕጂ ገለ ሰብ ምስ ከምዚ ናይ ቀደም ምስ ናይ ቀደም ባህሊ ገለ ተተሓሓዘ እቲ ምፍላጥ ከምዚ ማዕረ ዓሌት ደፃዊ ኢሉ ገለ ገለ ሕጂ ምስ ከምኡ ምትሓሓዝ ገለ ዝገብርዎ ሰባት ኣለዉ። እዚ ሕጂስ ከመይ ትሪእዎ ማለት እዩ? ምስ ምንታይ ምትሓሓዝ ማለት ከ? ንኣብነት ሕጂ ኣብ ናብ ቀደም ኢኻ ትኸይድ። ንኣብነት ቀደምሲ ስጋ ብወለዶ ገለ ተፃሪኻ፣ ደም ዶ ገለ ስጋ ዶ ገለ ተፃሪኻ ገለ ይበሃል ነይሩ። ምስ ከምኡ ድዩ ሕጂ ምፅራይ ወይሲ ማለት ኣብ ባህሪ ጥራይ ክኾን ኣለዎ እቲ ሰብ ማለት? ኖ፣ ወለዶ፣ I mean ንሱ እኮ ኣነ ከም ኣርሴማ ኣገዳሲ ኮይኑ ይስምዓኒ። እቲ ሰብቲ ጥዑይ እንድሕር ኮይኑ ብልክዕ ኣባኺ ዘለዎ ኣረኣእያ ከመይ እዩ? ሕማቕ ነገር መፂኡ ፅቡቅ ነገር ኣጋጢሙ ምሳኺ ኣብ ጎንኺ ደው ይብል ድዩ? ከምኡ እውን ንሳ እዚታት ነገራት ኣብ ዘጋጥመሉስ ከምኡ ድያ? ማለት ሰፖርቲቭ ድያ ገለ መለስ እዚታት ምፅንናዕ ደኣ እምበር ወለዶ ኣቦኡ ዋላ ድዩ ከመይ እዮም ገለ መለ ኣነ እዚ ፅባሕ ንግሆ ዝኾነ ነገር ኣጋጢምኒ ኣቦ የለ፣ ኣቦኡ የለ። እንድዒ እሱ ኣገዳሲ ኮይኑ ኣይስምዓንን ሓቂ ዘረባ። ዳኒ ሓወይ ከ? ዋ፣ ኣነ እውን ከምዚ ኣተሓሳስባ ናይ ኣርሴማ ዝበለቶ ሓደ ዓይነት ዳታ ተማሂርኩም ከይትብለና እምበር፣ ክሓታ ኣይትገድፉና ኣለኹም ክሓተኩም ከ። ኖ፣ እንታይ ድዩ መሲልካ፣ ናይ ብሓቂ ኣነ ዝገርመኒ ብፍላይ ኣብዚ ኤውሮፓ ስኒ እዚኣ ነጥቢ ብጣዕሚ እያ ንዓይ ተተሓሳስበኒ። ኣደነው ክትርዳእኒ ትኽእል እያ። ልክዕ እቲ ኦልድ ስኩል ወይ እቶም ዓበይቲ ሰባት ነዚ ነገራት እዚ ነይሩ ክኾን ይኽእል እዩ። ግን ሕጅስ ኣብ 2023 ኢና ዘለና። ዳርጋ ግደፎ እሞ ናይ ወለዶ ገለምታት ምፅራይ ክንዛረብ ተኮይናስ ዳርጋ ኣሕዋትናስ ኣብ ፀለምቲ ይኣትዋ ኣለዋ ኖ፣ ወላ እቶም ኣሕዋትና እውን ከምኡ ኣብተን ፀለምቲ ኣትዉ ኣለዉ ክንብል ንኽእል ኢና። እቲ ፀገም ዘሎ ግን ከምዚ እንታይ ተሓሳስበኒ መሲልካ፣ ናይ ብሓቂ እዚኣ ነገር እዚኣ ከምዚ ክንመፅእ ከለና ብሊብያ ስኒ ዳርጋ ክንደይ መፂና መሲልካ፣ 133 ካብ ሱዳን ተበጊስናስ እቶም 33 ሱዳናውያን ነይሮም፣ እቶም 100 ኤርትራውያን፣ ኢትዮጵያውያን ኣርባዕተ ድዮም ገለ ነይሮም። ሕጂ ክንመፅእ ከለና ዳርጋ እንዳዘመርና፣ እንዳተኸፋፈልና፣ ማይ እንዳተዓዳደልና፣ ኣብቲ መዝርዓ እውን ከምኡ ነርና። ድሓር ኣብቲ ባሕሪ እውን ምስዞም ናይ 500 ዝተቓፀለት መርከብ ትዝክራ ኮይንካ ኣብ ላምፐዱዛ ደድሕሪኦም ኢና ኣቲና። እንዳዘመርና ገለ ኢና መፂና፣ እንዳተሓላለና፣ እታ ከይተብል፣ ሕዝዮ ከምዚ ኹን ገለምታ እንዳተባሃልና መፂናስ፣ ድሓር ኣብዚ ኤሮፓ ምስ መፃኻ ስኒ ከምዚ ክትርኢ ከለኻስ ዓዲ ዓድኻ፣ ወገነይ ወገንካ፣ ዘመደይ ዘመድካ፣ ገለምታት እቲ ደይ ዘመድካ ከምዚ ከም ካልእ ክትጥምቶ፣ እቲ ዘመድካ ተኮይኑ ከዓ ቀዳምነት ክትቦ። It's just like nonsense thing to be honest። ንምንታይ መሲልካ ከምዚ ዝብለካ ዘለኹ ስኒ፣ ኣንኳይ እቲ ኤርትራዊ ንኤርትራዊ ክትሓቆፍ ባህሊ እዩ። ወላ እስኪ ሓራይ እቶም ዓበይቲ ኦልድ ስኩል ከምኡ ተነበሮም ስኒ፣ ኣሕና እቶም ኒው ጀነሬሽን ንምንታይ ነዚ ነገር እዚ ደይ ነመሓይሾ? ንምንታይ ስኒ ባዕልና ስኒ ከምኡ ዘይኮነ ስኒ ከም ሓውካ መጠን ካብ እንታይ ይበሃል ምሰላሉ መሲልካ፣ ካብ መን ወይ ኣፍንጫ ተሃረምካያስ ዓይኒ ትነብዕ ዝበሃል ምስላ ኣሎ። ሕጂ ስኒ እቲ ኣነ ስኒ እስኻ ገለ ተኮይንካስ እቲ ሽግርካ ክርዳእልካስ ኣነ እቲ ኤርትራዊ ሓውካ እየ ማለት እዩ። ምክንያቱ ሓደ ማይ ኢና ሰቲና፣ ሓደ ካልቸር ኣለና፣ ሓደ ባህሊ ኣለና፣ ሓደ ኩሉ ነገር ሓደ ኢና ብሓፂሩ። ግን ካብዚ ሓሊፎም ግን ፀለምቲ በዓል ናይጀርያ ድዮም በዓል ገለ ይምርዓዋ ኣሎ፣ ወላ እቶም ኣወዳትና እውን ካብኦን ይወልዱ ኣለዉ። So ንምንታይ ኢና ዓሌት ወዲ ዓሌት ገለምታት? እዚስ ኣየገድስን እዩ። ነቲ ሰብ ጥራይ ሓውኺ ድዩ? ኦኬ፣ ሓውኺ ተረኺብኪ፣ that's it። ሓፍትኻ ተረኺብካ ከዓ that's it። እሱ ልዕሊ ሓውኻ ወይ ልዕሊ ሓፍትኻ ስኒ ዘኽብረካ ሰብ ስኒ ኣይመስለንን እየ ክብል። ኣርሲ ሓፍተይ ክትውስኸሉ እንድሕር ደሊኻ ኮንኪ ክትውስኺ ትኽእሊ ኢኻ። ኣብዚኣ መብርሂ ምናልባት እዚኣ ከባድ ሕቶ ክትከውን ትኽእል እያ፣ ወይ ተነቃፊት ሕቶ ስለ ዝኾነት ፅቡቅ ጌርኩም ከተብርዋ ደስ ይብለኒ። ያ፣ ካብኡ ዝፍለ ሓንቲ ይብለይን። ኣገዳሲ ኮነ ይስምዓና ነዚ ናቱ ናይ ምንታይ መልክዕ ናይ ወለዱ ድዩ? ማለት ሕጂ ገለ ሰብ ትሰምዕ እንዲኻ ከምዚ ሕጂ ንሕና ኣብዚ መፂና ዘለና ነንሕድና ካብ ሰብ ፈሊጥና ኣይኮናን ኣብዚ ንዛረብ ዘለና፣ ግን ነቲ ዘሎ ከም መንእሰያት መጠን ንኽንዛረብ ኣብ ጎንና ዘሎ ከዓ ናይ ብዙሓት ኣለዉ ሽግራት። ንገሊኦም ኣፍ ክንኮኖም ንኽእል፣ ንገሊኦም ከዓ መብርሂ ክኾኖም ይኽእል እዩ ኣብቲ ንሶም ዝሓስብዎ፣ ንገሊኦም እውን ከም ሓበሬታ ክረኽቡ ይኽእሉ እዮም። ሕጂ ንሕና ከም መንእሰያት መጠን ብዛዕባ እዚ ክንዛረብ ተኮይና ብጋህዲ ኢና ክንዛረበሉ ዘለና ማለት እዩ ዘሎ። ካብኡ ተበጊስና ኢና እምበር ካብ ሰብና ፈሊጥና ኣይኮነን። እቲ ዘሎ ከዓ ገለገለ ትሰምዕ ኢኻ፣ ማለት ጓል ኩስቶ ድያ ወዲ ኩስቶ ድዩ ከምዚ ድዩ ከምዚ ናይ ገለ ትሰምዕ ኢኻ። ሕጂ ብከምኡ እውን ኣብ ጠንቂ ናይ ፍትሒ ዝበፅሑ ሰባት ኣለዉ። ሕጂ ንዕኡ ንስኹም ከም መንእሰያት መጠን ነዚስ እንታይ ክትብሉ ከም ዘለኩም እዩ ኣነ ሓቲተኩም ተሓቶ ማለት እዩ። ኣነ እሱ እኮ ብዙሕ ኣገዳሲ ኢሉ ኣገዳሲ ኮይኑ ኣይስምዓኒ እዩ። ብልክዕ ሰብቲ ከመይ እዩ፣ እንታይ ኣተሓሳስባ ኣለዎ እንድሕር ፈሊጥክስ ኣገዳሲ ኣይኮነን። ብልክዕ ነቲ ሓዳር ክትምስርትዮ ትሓስቢ ዘለኺ ሲ 100% ሲ ኮሚትድ ድዩ? ከመይ እንታይ ዓይነት ኣተሓሳስባ ኣለዎ እዚ እንተፈሊጥካ ወላ እውን ንሳ ማለት እዩ ከምኡ እንድሕር ፈሊጡ ንሱስ እዚ ናይ ወለዶ ገለ ትብሎ ዘለካ ብዙሕ ኣገዳሲ ኮይኑ ኣይስምዓንን ኣነ ከም ኣርሴማ መጠን። ፅብቕቲ መሊስኩምለይ ከም ሕቶይ ናብ ካልእ ሕቶይ ቅድሚ ምስጋረይ ግን ዓንቶይ ሓንቲ ዓይነት ሕቶ ክሓተኪ እየ ንዓኻ ኣርሴማ ሓፍተይ። ንዳንኤል ሲ ከም ኣብነት ሃበኒ ገለ እየ ነይረ። ኣተሓሳስባ ገለ ኢልኩሞ እቲ ኣተሓሳስባ እንታይ ክመስል ኣለዎ ቁሩብ ወዲ ስኺ ከም ጓል መጠንሲ ወድስ ውርዙይ ክብል ኣለዎ ገለ ቁሩብ ሃበኒ። ሓደ ክድውለክ ናብቲ ትመፅእ ነይሩ ወይ ከዓ ቁሩብ በቲ መርዓ ክትሓዝስ እንታይ ዓይነት ባህሪ መፅናዕኻ ካብዚ ሰብ እዚ? ነቲ ማለትሲ 100% ኮሚትድ ድዩ እቲ ከጋጥመካ ዝኽእል ነገራት ምሻሎ ግልፂ ኮይንካ ምዝርራብ እንታይ ዓይነት ኣረኣእያ ኣሎ ኣባይ እንደን ቆልዓ ምስ መፀኸ ከጋጥሙ ዝኽእሉ ሽግራት እንድሕር ክትዘራረብ እንድሕር ክኢልካ ይብል ኣነ ኮይኑ ይስምዓኒ። ሓላፍነት ክወስድ ዘይክእል ሰብ ንፈታዊ ነብሱ ኣሎ ሕጂ ኣወዳት ከምዚ ብፍላጥ ብዘይፍላጥ ማለት እዩ። ኣብ ቆልዑት ሓላፍነት ኣይርድኦም። ብፍላይ ደቂ ኣንስትዮ ቀልጢፈን ስለ ዝጎበዛ ወይ ቀልጢፈን ስለ ዝዓብያ እቲ ናይ ማቹሪቲ ዝኾነ ናይ ሓንጎለን ዳርጋ ናብአን ዝዘጠጥ ኣብ ሓላፍነት ናይ ቆልዑት ማለት እዩ። ግን ደቂ ተባዕትዮ ኣለዉ ገዛ ኣብ ቆልዑት ምናልባት ምብፃሕ ገለ ቁሩብ ይዝሕሉ ኾን እምበር ኣብ ስራሕ ሰሪሖም መፁ። ሕጂ ኣብ ምንታይ ብኸመይ ኢና ክንረዳዳእ ዘለና? ሰብ ሓዳር እንድሕር ኮይናስ ወይ ፍቑራት እንድሕር ኮይናስ ብምንታይ ክንረዳዳእ ንክእል? መጀመርታዊ መሰረታዊ ፍቕርስ እንታይ ክኸውን ኣለዎ? እቲ መተሓሓዚ ማለት እዩ። ምክብባር ክህሉ ኣለዎ። እዚ ትብሎ ዘለኻ እኮ ኣነ ኣሎ ኢለ ይሓስብ እየ ኢላ ክገብር ተዘይደልዩ እምበር ኣነ ንባዕለይ እኮ ንባዕለይ ቆልዓ ኣይወለድኩን። ቆልዓ ከመይ ይተሓዝ ዝፈልጦ ነገር የብለይን። ምስ ወለድኩ እየ ሽዑ እየን ዝምህራ። እንተ ሚድዋይፍ ድያ ገለ መለ ትምህር ኣላ መሰኒ ከምዚ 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 እንዳበለ እሱ ከዓ ምሳይ ከምኡ ክመሃር ኣለዎ። ሽሕ ግዜ ንሱ ፉል ታይም ሰሪሑ ይምፃእ እምበር ኣነ ኣብ ገዛ ኮፍ ክብል ከለኹ ኮፍ ኢለ ኮንኩን ክውዕል ዘረባ ቆልዓ ኣሎ ገለ ኣሎ ብዙሕ ገልጠምጠም ክትብል ኢኻ ክትውዕል። ሕጂስ ወላ ኣብቲ ቆልዓ ሲ ብጣዕሚ ሪስፖንሲብል ክህልዎ ክኽእል ኣለዎ። እንድሕር ዘይክእሎ ኮይኑ ክመሃር ልክዕ ከምኣ ማለት እዩ። ዳኒ ሓወይ ናባኻ ከስገራ እዛ ሕቶ ካብ ኣርሴማ ዓንተወይ ትስሕቕ ስለ ዝነበርካ ንዓኻ ከም ገለ ርእይቶ ዝህልወካ ክኸውን ይፈልጥ ነገር። ኣብዚኣ ከላ በቃ ቆልዓ ሒዛ ገዛ ኮፍ ስለ ዝበለት ሕጂ ኣወዳትና እዚ ኩሉ ገዛ ኮፍ ኢላ ውዒላ መፂኣስ እዚ ገዛ ኣሚን ገዛ ፋሕ ኢሉ ክፀንሕ ይኽእል፣ ፀብሒ ከይሰርሐት ክፀንሕ ትኽእል ገለ መለ። እንደን ሓደ ነገር ከ ኣዌር ዘይኮኑ ኣሎ። ኣነ እኮ ብግብሪ ኣይወለድኩን ግን ካብ ዘንብቦ ብዙሓት ኣዋልና ካብ ናተን ኤክስፔሪንስ ክዛረባ ከለዋ ክሰምዐን ከለኹ ከምዚ ምስ ወለደት ጓል ኣሎ እቲ ናይ ሆርሞን ኣንባላንስ ገለ ዝበሃል ልክዕ ከምዚ ፕሬድ ክመፃ ከሎ ምሽ ኣሎ ማራ ከምዚ ኢሞሽናል ትኸውን ማለት ኩሉ ሰብ ሓደ ኣይኮነን ግን ይፈላለ። እቲ ሰናዕን ዘጋጥመን ነገር ንሰን ኣይኮናን ዝኾና ማለት እዩ። ከምቲ ኖርማል ግዜ ትኾኖ ከምኡ ይኮነትን። ቆልዓ ምስ ወለደት ከዓ ከምኡ እዩ። ሕጂ እዚታት ከመይ እንታይ ሲ ፅቡቅ ገይሮም ይፍለጥዎ። ኣነ ኣሕሊፈ ኣይኮንኩን ፈሊጠዮ፣ ሪሰርች ኣሎ ክትገብር ትኽእል ኢኻ። ሞባይልና ብፍላይ ሲ ምሳና ኣላ 24 ሰዓት ልክዕ ከም ሻሸይቲ ኣፃብዕትና። ሕጂ እቲ ኩሉስ ቀሊል ነገር እዩ። እዚታት ከ ኣሎ ነዚታት ሕጂ ከጋጥም ስለ ዝኽእል ሲ ፈሊጦሞ ወይ ፈሊጥናዮ ክንኣቱ ክንክእል ኣለና። ቆልዓ ምውላድ ኣዝዩ ቀሊል እዩ፣ ኩሉ ሰብ ክገብሮ ዝኽእል እዩ። እንተ እቲ ምዕባይ ግን ቁሩብ ሃስል ኣለዎ እሞ እቲ ወራት ምዕባይ ከዓ ናይታ ጓል ጥራይ ኣይኮነን፣ ተራ ናይቲ ወዲ እውን ኣዝዩ ኣዝዩ ኣገዳሲ እዩ። እዚኣ ፖስትፖርቱም ዲፕሬሽን ገለ ዝበሃል ኣሎ መሰለኒ፣ ንሳ ምስ ወለደት እታ ጓል ኣንስተይቲ። ሕጂ ካብ ዳሕራይ ቆልዓ ምስ መፀ ካልእ ገልጠምጠም ክሳይ ትገብር ሲ ንዓና ንክሕሸና ነታ ጓል ጥራይ ከይኮነ ወላ ነቲ ሰብኣይ ንክሕሾ ሲ ሰላም ዘለዎ ናብራ ንክነብርስ እዚታት ኩሉ ሰልፍ ኣዌር ኮይኖም ክኣትዎ ክኽእል ኣለዎም። ሕጂ ገሊኦም ኣለዉ ሰብ ሓዳር ንክልቲኹም እየ እዛ ሕቶ ንዓኺ ጥራይ ከም ዝሰርሕ ተመሃርቲ። መጀመርታ ሓዳር ከም ቡን ፅቡቅ እንዲ ቡን ሲ ተቀራርብ እያ ገለ ይበሃል እዩ ኣብ ዓድና። ቡን ድሕሪ ስታይ ኣለዎ ገለ ገለ ይበሃል። ኣብ ኤውሮጳ ግን ተረሓቐ ይበሃል ሓደ ሓደ ግዜ። ማለት ከምቲ ዝሰምዖ ወዲ ሲ ስራሕ ደንጉዩ መፅኡ ካብ ሰዓት 9 10 ክመፅእ ደሊ ምስ ሰበይቱ ቡን ክሰቲ ደሊ ንሳ እውን ቆልዑት ከተፃውት ትፀንሕ ወይ ገለ ክትገብር ትፀንሕ ከሎ ድኻም ኣሎ። 10 ግዜ ምስ ሰሙናዊ ክትገብር ኣይትኽእልን። ማለት ከምዚ ትብልኪ ዓንተ ወይሲ ገለ ገለ ደቂ ተባዕትዮ ኣብ ጓል ኣንስተይቲ ከም ዝትደክም ኮይኑ ይስምዖም ኣብ ገዛ ማለት እዩ። ምክንያቱስ ናይ ገዛ ምልዓል እዩ፣ በቃ ቆልዑት ኣብፂሕካ ገለ እንታይ ክትገብር ኮፍ ኢላ ትውዕል ዘላ፣ ኣነ ብደገ መፅእ ኣለኹ ገለ ገለ ዝብል ርድኢት ኣለና። ሕጂ ኣብዚ ብኸመይ ኢና ቁሩብ ምሻሎ ኢኳሊቲ ክንገብር ዝኽእል ቁሩብ ምሻሎ ምስትኽኻል? ባላንስ ክህሉ ኣለዎ እያ። ባላንስ። ያ ማለት እቲ እውን ትብሎ ዘለካ እኮ ማስ ቀሊል ነገር እዩ። ምናልባት ኣብኡ ኣቲኻ ክትዛረብ ሽያ ክብድ ብል ክኸውን እንድዩ። እሱ ካብ ስርሑ መፂኡ ንዓ ክሕግዛ ሲ ኣዝዩ ቀሊል ነገር እዩ። ካብ ንዓኣ እዚ ዘይገበርኪ፣ እዚ ዘይገበርኪ ካብ ምባል ስኢሉ እታ ዘላ ምሕጋዝ ተሓይሽ መስለኒ። ከምኡ ኢሉ ክሕግዛ እንከሎ ከዓ ንዕኡ ሲ ዓብዪ ክስታይ ዝገብር ዘሎ፣ ዓብዪ ሓገዝ። ምክንያቱ እቶም ደቁ ንዑ እንዳረኣዩ እዮም ክስታይ ዝገብሩ። ቆልዓ ተወሊዱስ ልክዕ ከም ፃዕዳ ወረቐት ባዕልና ኢና ንፅሕፎ። እቲ ቆልዓ ንዑ እንዳረኣየ ክስታይ ክገብር ከሎስ ከምኡ እቲ ናይ ፊቸር ሂወቱ ሲ እንዳጣጣሐ እዩ ክስታይ ዝገብር ዘሎ ማለት እዩ። ሕጂ ብዝተኻለኒ መጠን ከምኡ ክገብር ከሎ ከምዚ ምናልባት በቲ ናይ ባህሊ ተፀቂጡ፣ ኣነ ሰብኣይ ስታት ክስታ ክገብር ይኽእል እዩ። ግን ኣብ ሓዳር ምስ በፃሕካ እቲ ናይ ነንሕድሕድካ ትወሃቦ ሌበል ኣሎ። እዚኣ ሰበይቲ ኣሞ ከም ዝትግበር ወዲ እሞ ኣብዚ ኣይሰርሕን እዩ። ከምዚ ኣብ ቦርታ ምስ ወፁ ምሻ ኣለዉ ተፃወቲ ኩዕሶ ኣብ ናቶም ቦታ ክጅምሩ ከለዉ ነናቶም ቦታ ኣለዎም። ብድሕሪኡ ግን ሓደ ፍቲ ክስታይ እናገበረ፣ ክስታይ እናገበረ ከምኡ እንዳበሉ እዮም ዝዕወቱ፣ ሳሕ? ጠብዓን ኣብ ሓዳር ከዓስ ልክዕ ከምኡ ኮይኑ ይስምዓኒ ኣነ። እና እዚ ነንሕድሕድካ we have to let it go። በቃ እቲ ናትና ኢጎ፣ እቲ ሰብኣይ ዶ እዚኣ ሰበይቲ እያ ኢልካ ክስታይ ምግባር ክንገድፎ ክንክእል ኣለና። ዕዉት ዝኾነ ሓዳር ክስታ ክንገብር። ብፍላይ ከዓ ምሻ ሎም ስደት ክትሪኦም ከለኻ ወዲ ሰብኣይ ገለገለ የለን። ወዳ ጓላ ኣብዚ ዓዲ ዘላ ኣዝያ ጅግና እያ። በዚ መንገዲ ከዓ ነተን ኣዋልድ ኣነ ብጣዕሚ ንፉዓት እየን። ኩላስ ኣንበሳ እያ። ወዲ ጓል ኢልካ እንትን ዝግበር የለን። ኩላስ ከም ሰብኣይ ስረ ዓጢቓ ትሰርሕ፣ ስድራኣ ትሕግዝ። ከምኡ መጠን ሕጂ ምሻለስ ንሕናስ ብጣዕሚ ንፉዓት ኢና። ኣዋልድና ብፍላይ ኤርትራዊት ጓል ኣንስተይቲ ኣዝያ ንፍዕቲ እያ። ሕጂስ ከምቲ መንፋዕትና ነንሕድሕድና ኮፍ ኢልና ምሻሎ እዝን እዝን ኢልና እንድሕር ተዘራሪብና፣ ሓዳር ጥራይ ኣይኮነ፣ ዕዉት ሓዳር ጥራይ ከይኮነስ ካልእ ካልእ እንተ ሞርጌጅካ ክስታይ ጌርካ ዲኻ፣ ወላ ቢዝነስካ ድዩ፣ ወላ ትምህርትካ ምሻሎ ብዙሕ ነገር ክንገብር ንኽእል ኢና። ንግደፎ እቲ ኣነ ሰብኣየ ምባል፣ እዚ ባህሊ ዶ ገለ መታት፣ በቲ ንስኻ ዝሕሸካ በቃ ክኸውን ዝኽእል ነገራት ኮፍ ኢልካ ምዝርራብ ኮይኑ ይስምዓና። ኣነ ከም ኣርሴማ ሓቂ ዘረባ። I hope ገሊፀ ክኸውን ተስፋ ገብር። ኖ፣ ኖ፣ ፅቡቅ ጌርኪ መሊስኪ ኣለኺ። እንታይ ድዩ ገሪምኒ ዘሎ ናይ ኣርሴማስ ከም ዝኾኑሎም፣ ከም ዝኾኑሎም ትብሎም ኣላ እሞ፣ እስኻ ሓደ ካብኡ ምዃንካ ኣዘንጊዓትካ ኣላ ማለት እዩ። ክትኾኑ ኣለኩም ክትብልዮም ኣለኪ ኣርሴማ። ንከውን ኣለና። ሓቂ ዘረባ ብወገን ጓል ይኹን ብዛ ወዲ ኣነ ከምዚ ክውግን ገለ ኢለ ከይኮንኩ። ኖ፣ ኖ፣ ምናልባት ንኤማስ ክተእትውዮ ኣለኪ መንጎ። ኤማ ሓደ ካብኦም እንድዩ። ኦኬ። ኣነ ሕጂ፣ ኣነ ናይ ውልቀ ሕቶ እየ ሒዘ መፅእ ዘለኹ። ከምዚ ንዓይ ዝምልከተኒ ከይስምዓኒ ዘሎ። እወ፣ ከምዚ ኣርሴማ ዝበለቶ ሓቂ ዘረባ እንታይ ድዩ መሲልካ፣ ስደት ይምህረካ እዩ። ስደት ብዙሕ ነገር እዩ ዝምህረካ። ንምንታይ፣ ኣብዚ ዓዲ መፂኡ ኣብ ልዕሊ ጓል ኣንስተይቲ ዝኣትዎ ሰብ የለን። ምክንያቱ ኣምናስ ኢኻ ትኣቱ፣ ልክዕ ኣሳይለም ምስ ኮንካ ናትካ ገዛ ሃቡኻ፣ ሽዑ እታ ደላ ዳርጋ ኣብኣ ኢኻ ትፀሪ። ከምዚ ብዕራይ ገዚእኻ ትመፅእ ዘይሓርስ ነይሩ ኣብ ዓድና፣ ቀጥቂጦም ድዮም ዋላ ፀሚዶም ድዮም ሙሉእ መዓልቲ ገረብ ክትጎቶ ትውዕል ነቲ ንኽለምድ ኢልካ፣ ሽዑ እንታይ እዩ ዝብል? ፀርዩ እዩ እዝስ፣ በቃ ክሓርስ ይኽእል እዩ ሕጂ፣ በቃ ፀርዩ እዩ ኢኻ ትብል። ሕጂ ኣብዚ ከዓ ቅድሚ ሓዳር ምግባሮም ዳርጋ እቶም ደቂ ተባዕትዮስ ፀሪና ኢና፣ እቲ ናብራስ ኣፅሪና እዩ። ንምንታይ? ገዛ በይንኻ ትቕመጥ፣ ኣብ ሸን ሃውስ ዲኻ፣ ክዳውንትኻ ባዕልኻ ትሕፅብ፣ ገዛኻ ተላዕል፣ መግብኻ ከይድካ ሾፒንግ ትገብር፣ ናይ ሰሙን ዝኾን ፀብሒ ትሰርሕ፣ ክልተ ዓይነት ገለ ፍሪጅ ተእትዎ። እሱ እዩ እቲ ሓዳር ክትገብር ከለካ ሓደ እዩ። ኣነ ከም ዝመስለኒ፣ I don't know, to be honest፣ ከምዚ ብፍላይ ኣብዚ ግዜስ ንሰላም ከብላ ነይረስ፣ ከምዚ ደቂ ተባዕትዮስ ሽምና ገዲዱ ኣሎ ማራ። ዋላ ኣብቲ ቲክቶክ ክትኣቱ ከለካስ እዚኦም ከምዚኦም፣ እዚኦም ከምዚኦም ዝገብሩ፣ እንታይ፣ እቲ ወዲ ተባዕታይ ሕጂ ድዩ መፂኡ? ካብ ቀደም እኳ ነይሩ። ዋላ ሓሉ እኳ ኣቦታት ኣለዉ ከምዚ፣ ዋላ ኣብቲ ኣይተው ዳ እምበር ኣብቲ ምድሪ ቤት ንሰበይቶም ስኒ ተኸይዱስ እዚ ዓይነት ቀሚሽ የድልያ፣ ለኻይ የድልያ፣ ዘይቲ ናይ ጥርሙዝ ናይ ዘይቲ ገዚእላ ዝመፅእ ገለምታት ንዓስ እዚ ንዓኡ ይምልከተን እዩ። እሱ ግን ኣለዉ እኳ ድሓልዩ። ሕጅስ ብተፈጥሮኻ ናይ ብሓቂ ሓበሻ ወይ ኤርትራውያን ስኒ እዚታት ኣለና። ምናልባት ሓደ ክልተ ንኩሉ ስማሽ ክገብሮ ይኽእል እየ። ሓደ ክልተ ክህሉ ይኽእሉ እዮም። ኣንነት ክስምዖም ይኽእል እዩ። ወይ መን ከማይ ወይ ኣነ ባዕላ ትግበር ክብሉ ይኽእሉ እዮም። ግን ኩላትና ከምኡ ይኮናን። ኣነ ሲንግል ማም እያ ንዓይ ኣብያትኒ። ፀብሒ ምምሃርን ክዳን ምሕፃብን ምስትራር ስኒ ክገርመካ ወዲ 7 ዓመት ወዲ 8 ዓመት እየ ተማሂረ። ንምንታይ? ጓል ኣይነበረትናን፣ ምዕባይ ሓዊ ኣለኒ። በቃ እስኻ እሞ እንካ ምስኣ ስለ ዝነበርኩ ሓንቲ ዓመት እየ ቻንስ ረኺበ ምስ ወላዲተይ። ምስ መሃረትኒ ሽዑ ኢላትኒ ዓዲ ክንኣቱ ስለ ዝኾንና ምናልባት ክዳንካ ምስ ረስሐ ከይትድርቢ፣ ምስ ጠመኻ ጠሚርካስ ባዕልኻስ ንዓኻ ሰሪሕካስ ንሓውካ ከመን ክትኸውን። ክገርመካ ንሓወይ ስኒ ዳርጋ ዓዲ ምስ ኣተኩስ ኣነ ሒዘዮ ነይረ ከም ኣደ፣ ከም ሓፍቲ፣ ከም ሰበይቲ ኮይና ማለት እዩ። እዚ ዝብለካ ዘለኹስ ደቂ 12 ዓመት ነይረ ኣብቲ ሰዓት እቲ ማለት እዩ። ግን ካብ ሰብ ኣይተፀበናን። ሕጂ እቲ ኤርትራዊ ኖ ኣነ ከምዚ ዲኹም ዝብል ዘለኩስ ኩሉ ነፍሲ ወከፍ ሰብ ነናቱ ክስታይ ኣለዎ፣ ግዝኣት ኣለዎ። ዳርጋ እቲ ህይወት ስኒ ኣፅሪዎ እዩ ወይ እቲ ህይወት ስኒ ተንኪፍዎ እዩ ማለት እዩ። ሕጂ ብዛ ዓዲ ምስ መፀና ከዓ ከምኡ ሕጂ ሓዳር ክትገብር ከለካ ምስምማዕ ምክብባር እቲ ቀንዲ ዘድልየካ እምበር እንታይ ንውላደይ ሒዘ ኣነ ወይ ከዓ ንውላደይ ፓምፐርስ ቀይረ ስኒ እንታይ እሞ እዚ ውላደይ እኳ እዩ ፅባሕ ንጎ ሽመይ ሒዙ ዘሎ ናተይ ብላድ እዩ ናተይ ዘርኢ እዩ። ሶ ከምቲ ናታ ዘርኢ እሱ ግን ኣይኮነን ተደልዩ ዘሎ። እንታይ ደኣ እሞ እዚ ክንገብሮ ንኽእል እንዲና ግን ኣብቲ ሰብ ክመፁና ከለዉ ድዮም ኣብ ቅድሚ ሰብ ልክዕ ከምቲ ንሕና ንገብሮስ ካልእ ክንኸውን ኣለና፣ ድሕሪ ሰብ ከዓ ካልእ ክንኸውን ኣለና እምበር ከምዚ ክንደፋፈር የለን። ኣነ ኤማ ሓወይ ብዙሕ ብዙሕ ከምዚ ኣደነው እቲ ናይ ጥበብ ዝነበርክዎ ድዩ ገለምታት ንሓንሳብ ክሰምዖ ከለኹ ዳርጋ ኮሌክሽን ይወስድ እየ ይስብስብ እየ ከምዚ ነገራት። ሓደ ዓርከይ እንታይ ኢሉ የዕልለንስ እቲ ሰብኣይ ስኒ ገዛ ይወሃብ እሞ ሕጂ ገዝኡ ንሓበሻ ካርዩ ምስታ ሰበይቲ ተሰማሚዖም እዮም ምስኣ ይቕመጥ። ሕጂ ምስኣ ስለ ዝቕመጥ እቲ ናይቲ ገዛ ክራይ ከዓ ናብቲ ዕለታዊ መነባብሮኦም ይኸውን ማለት እዩ። ሕጂ ናይ 3 ወርሒ ተኣኪብዎ ስኒ ሕጂ ይድውለሉ ተዓርከይ ማለት እዩ። ደዊሉ እሞ እዚ ገንዘብ ተዋህሊሉ ስኒ ንዓኻ ከይንሕዘካ ስኒ ከምፃልካ ንገዛ ብሎ። በቃ ሓራይ ምፃኒ ገለ ኢሎም ይቋፀሩ። እቲ ዓርከይ ምስ ካልኣዩ ይኸይድ ናብቲ ገዛ ማለት እዩ። ሕጂ ኪድ ምስ በሉ ኣጋጣሚ ኮፍ ኢሎም ሕሳብ እንዳተፀባፀቡ ከላ እታ ሰበይቲ ትመፅእ ማለት እዩ። እታ በዓልቲ ቤቱ ትኾነ ዘላ ነቲ ዋና ገዛ። ሕጂ ምፅእ ኢላ እከለ ትብሎ፣ እዚ ቆልዓ ፓምፐርስ ቀይረሉ ኢለካ ምሽ ትብሎ። እወ ስራሕ ሒዘ ስለ ዘለኹ ደሓን ክቕይረሉ ስራሕ ሒዘ ስለ ዘለኹ ኢሎ ሕሳብ እንዳበሩ ከሎ ኣነ እኮ ካብቲ ሒዝካዮ ዘለካ ስራሕ ናይቲ ቆልዓ ፓምፐርስ ይዓብየኒ ዋላ ዘይተርፍ እዚ ኢላ ሕጂ ኣብቲ ቅድሚ ሰባት ትዛረብ ማለት እዩ። ሕጂ እዚ ምስ ኮነ እቲ ዓርከይ እንታይ ኢልካ ከይፈቐድናዮ ነቲ ገንዘብ በቃ ሰንቢድና ኢሉ ከይፈቐድናዮ ነቲ ገንዘብ በቃ ደሓን እሞ ፀገም የለን እዚ ገንዘብ እዚ እንዲና ንሕና ፈቒድና ደሓን ዝጎደለ ተሎ ወይ ተተወሲኹ ኣሎ ደሓን ደውለለይ ገለ ኢልዎ ይወፁ ማለት እዩ። ሕጂ እሶም ሕማቕ ተሰሚዕዎም። ሕጂ እንታይ ክብል ደልየ ኣብዚ ንዓ ዲኹንኩስ ወላ እሱ ስኒ ዝኾነ ሽግራት እንድሕር ኣለዎም ገለምታ ስኒ ንሰብ ክርእየልካ ወይ ኣበይ ትዛረብን ኣበይ ዘይትዛረብን ክትፈልጥ ኣለካ። ተጃሃንካ እዚ እቲ ክብረት ማለት ምክንያቱስ ንበዓልቲ ቤተይ ስኒ ኣብ ሙድ ኮላ ዲ ክዛረባ ዘለና ኣነ ወይ ሓሪቓ ከተንፀርፅር ከላ ወይ ደኺማ ከላ ወይ ቆልዓ በዚ እንዳሃውኻ ከሎ እዚ ይፈላለዩ። ቆልዓ በዚ እንዳሃውኻ ክዛረባ ተኮይና ኣይክሰምዓንን እያ። ናይቲ ቆልዓ ዓንፆ ዓንፆ ናበይ ክትድርብያ እያ። ተጃሃንና ሕጅስ ኣብ ሳት ኣበይ ንዛረብ ኣበይ ነብል እቲ ክብረት ስኒ ይሃልወና እምበር እዚ እሱ ሒዝዎ እሳ ሒዛቶ እሱ ዳሞ ስራሕ ተውዒሉ እሱ እሳ ክትሕዞ ግዴታ እዩ። እሳ ስራሕ ተውዒላ ሾፒንግ ተውዒላ ከዓ ኣነ ክሕዞ ግዴታ እዩ ወደዩ ንዓኻ ውላዳ እዩ። እቲ ፀገም ዘሎ ግን ኣብዚ ደይ በቃ ነብስኻ ዘይምፍታው ከምዚ ክላእ ካብኡ ሓሊፉ እንታይ ይሓዞ ኣነ መንጫቕ እንደ ክብል ውዕለ ምስኡ ወይ ከዓ እሳኻ ክላእ በጃኻ ኢለካ ስራሕ ውዒለ ከዓ ሕጅስ ሾፒንግ ትብለን ያ ክፊል በላ ገለምታት ገለምታት ደይ ምበሃል። ምክንያቱ እቲ ናብራ ውዒሉ ሓዲሩ ናባና እዩ። እቶም ውላድ ንወልዶም ዘለኻ ደቅና እዮም። ኣሕና ደኣ ብፍቕሪ ብሓቦ ብፅንዓት ከመይ ጌርና ኣርኣያ ናይ ደቅና ንኸውን እምበር ከምዚ ስኢልካ ኣሕሊፍካስ ክንወሃሃብ የብልናን እየ ዝብል። ሕጂ ማለት ኣብ ኤርትራ ሲ ወላ ኣብ ዓድና ሰብኣይ ሰብኣይ ገዛ እዩ ዝበሃል፣ ማለት ሓላፊ ናይ ገዛ እዩ ገለ እዩ ዝበሃል። ሰበይቲ ከዓ ገዛ ተላዕል እዩ ዝበሃል። ሕጂ ሲ እዚ ማለት ሰብኣይ ሕጂ ከምዚ ሓላፍነቱ ወይ ናቱ ማዕረግ ኣይምጠርን ኣብዚ ዓዲ ክትመፅእ? እዚ ትብሎ ዘለካ ኣብ ኤርትራ እዩ። ንስኻ ኣብ ክልተ ቦታ ዝተፈላለየ ዲፈረንት ቦታታት ኢኻ ትጠቕስ ዘለካ። ኣብ ኤሮፓን ካልእ ዓይነት እዩ፣ ኣብ ኤርትራ ካልእ ዓይነት እዩ። ኣብ ኤርትራ ልክዕ እታ ሓንቲ ሰብ ትምርዓዋ እሳ ክትሰርሕ እሱ ክሰርሕ እዚታት የለን። ምክንያቱ እሱ እንድሕር ተካል ክውዕል ኮይኑ እሳ ገዛ ኣፅርያ ድያ፣ መግቢ ዳልያ ድያ፣ ንፅባሕ ዝኾነ መግቢ ድዩ፣ ስልጣን እዩ ዳ ክትቆፅር፣ ቀለውዕ ድያ ክትሓፅብ፣ ክዳን ረሳሕ ድዩ ናይ ቀለውዕ ገለምታት እዚ ማነጅ ክትገብሮ ትኽእል እያ። ምክንያቱ ብዙሕ እዩ ዘሎ። ኣብዚ ስኒ እንዳ ጠሓኒት የለን። ሓራይ ከይዳ እንዳ ጠሓኒት ክትውዕል ወይ ኣጥሒና ክትመፅእ እኽሊ ክትብላ ኣይትኽእልን ኢኻ። ኩሉ ነገር ስኒ እዛ ሱፐርማርኬት ኣብ ጥቓኻ እያ፣ እታ ዘድልየካ ካብታ ሱፐርማርኬት እያ ክትገዝእ። እቲ ስራሕካ ንክልቲኡ፣ ምክንያቱ ከም ኤርትራውያን ንሕና ስኒ ነፍሲ ወከፍ ሓላፍነት ናይ ስድራ ኣለዎ። ኣነ ኣለኒ፣ እሳ ከዓ ኣለዋ። ሕጂ እዚ እንድሕር ክንኸውን ኮይንና ክልቴና ክንሰርሕ ኣለና። ምክንያቱ እስኻ ትፈልጥ ኢኻ፣ ኣብዚ ዓዲ ክትሰርሕ ተኮይንካ እቲ ሚኒማም ዌጅ ክንደይ እዩ፣ እቲ ካብቲ ሚኒማም ዌጅ ትረኽቦ ኸ ክንደይ ታክስ ወሰደካ፣ ካብኡ ኸ ክንደይ ኮንስል ታክስ ትኸፍል፣ ካብኡ ኸ ቢላት ኣለካ ማለት እዩ። ንሓደ ሰብ ስኒ እዚ ሰሪሑስ ንስድራኣን ንስድራይን ንናብራይን ክሽፍን ኣይክእልን ክልቴና እንተዘይሰሪሕና ማለት እዩ። ቁሩብተይ ህፃን ተለና ምናልባት እሳ እቲ ህፃን ክሕዛ ስለ ዝኽእል ክሳብ ንዓ እቲ ህፃን ስኒ ቁሩብተይ እኽል ዝብል እሞ እሳ ትሰርሓሉ ግዜ ሰዓታት ብል ኦኬ ኣነ ማኔጅ ክገብር እየ። ወላ እሳ ትሰርሕ እንተ ነይራ እኳ ትኽፈል ትኸውን እያ ክሳብቲ ግዜ ናይ ህፃን ዝህዋ ማለት እዩ። ግን ኣብዚ እሳ ኣብ ገዛ ትውዓል ኣነ ከይደ ሰሪሐ ከምቲ ናይ ኤርትራ ገለምታት ዝበሃል ነገር የለን፣ ዘሎ ኣይመስለንን፣ ብሕጂ እውን ኣይክህሉን። ኣርሴማ ሓፍቲ ገለ ክትብል ደሊኺ ኣለኺ? ድሕር ተወሳኺ ድሕር ዘይብልኪ ኮይኑ ናብ ዕቑቢት ክሕልፍ። ያ፣ ክትቅፅል ትኽእል እያ ኢሉ ወይ ክብሉ ነገር ኣማን ሓወይ። ኦኬ፣ ዕቑቢት ናባኻ ክገድፈልካ። ሕራይ፣ thank you። ብጣዕሚ ፅቡቕ ሓሳብ፣ ኣዝዩ መሃሪ ኢኹም ትብሉ ዘለኹም፣ ደስ ዝብል። ምናልባት ግን ኣብዛ ሓላፍነት ክትብላ ዝፀናሕኻሲ ኣኒ ሰብኣይን ሰበይትን ወይ ክልተ ሰብ ሓዳር ግድን ቆልዓ ክዓቢ ስለ ዘለዎ ብሓላፍነት ጥራሕሲ ክነብሩ ይኽእሉ ድዮም? ተወዲኡ ዶ ይመስል? ሕጂ ናይዚ ዓርክኻ ክትሪኦ ከለኻስ ኣይፋቐሩን እዮም፣ ግን ሓላፍነት ናይ ምዕባይ ስለ ዘለዎምሲ ክፀዋወሩ ከምዚ ኢልካስ ይከኣል ዶ መስለካ? ፍቕሪ ሲ እንታይ ኮይኑ እዩ ዝውዳእ? እንታይ ጠንቁ ትብል? ብሓላፍነት ጥራሕ በቃ ነቲ ቆልዓ ክዓቢ ስለ ዘለዎ ኸ ይኽእልዎ ዶ ኾኑ? ፅቡቅ ነጥቢ ኢና ክትብል ዘለካ ዕዉት ሓወይ። ኣነ ከም ዝመስለኒ ኣይኮነን። እዚ ከዓ ከምዚ ዝብለካ ዘለኹ መሰረት እዩ ነታ ሰብ ዘይምፍላጥ ወይ እሳ ፅቡቅ ጌራ ዘይምፍላጣ ተቐዳዲሞም እቲ ሓዳር ምስረት እሞ ከምቲ ንብሎ ዘለና ሽዑ ኣብ ውላድን ኣብ ናብራን ምስ በፃሕካ እቲ ከምዚ ናይ ማግኔት፣ ማግኔት ስኒ ፖዚቲቭን ኔጌቲቭ ተኮይኑ ይነፃፀግ እዩ። ሽዑ እዩ እቲ ፓወር ዝህበካ። ሕጂ እንታይ ይኾኑ ማለት እዩ፣ ክልቲኦም ተፃራሪ ጠባይ ስለ ዘለዎም ኣፀጋሚ እዩ እቲ መነባበር። ሕጂ ምናልባት ሓዲኦም ንውላዱ ክድቆስ ይኽእል ይኸውን እዩ። ኣብዚ በቃ ወሊደ እንዲ ኣነ ወደይ ከይዝኽትም ክብል ይኽእል እዩ። ሓዲ ወይ ከዓ እንታይ ክብል ይኽእል እዩ፣ ክላ እንታይ እሞ ክገብር ዕጫይ በፂሓት ክብል ይኽእል እዩ። ግን ከም ዝመስለኒ ኣነ ከም ዳንኤል ክቕፅል ኣይክእልን። እንድሕር ከምዚ ኣበይ ዳ ኣሎ እቲ ፍቕሪ፣ ኣበይ ዳ ኣሎ እቲ ሓዳር፣ ኣበይ ዳ ኣሎ እቲ ምክብባር? ፅባሕ ንግሆ እኳ እዚኦም ሰባት እዚኦም ናይ ክልቴና ገንዘብ እዮም ሒዞም መፂኦም። ነዚኦም ክብረት ደይረኣያቶም ስኒ ከመይ ጌራ ንስድራይ ክብረት ከተርእዮም? ወይ ኣነ ስኒ እንድሕር ንዓ ደይደኽብራ ኮይነ ስኒ ከመይ ጌረ ዳ ንስድራኣ ከኽብራ እሞ? ተቐዳምነት ክብረት እኳ ኣብ ገዛ እያ ትምስረት። ከምዚ እንታይ ምሳሌ ኣሎ፣ ትምህርቲ ማለት ስኒ ተማሂርካ ወይ ፊደል ወይ ክላስ ወዲእካ ኣይኮነን። ትምህርቲ ማለት ትምህርቲ ዳ ካብ ገዛኻ እዩ ዝምስረት። ንምንታይ? ኣዘራርባኻ፣ ኣከባብራኻ፣ ኣትሕትናኻ፣ ኣከዳድናኻ፣ ኣቀራርባ ምስ ሰብካ፣ እዚ እኳ እዩ ንዓኻ መን እዩ ወይ ወዲ መን ዳ እዩ እዚ? ወይ ከዓ ከምዚ እንታይ ብሉስ፣ ምስ መን ከም ትኸይድ ንገረኒ እሞ መን ምዃንካ ክነግረካ። ሕጂ እዚታት ኩሉ እንታይ ድገልፅ? እስኻ ስኒ ኩልንትናዊ መን ኢኻ ብሓፂሩ። ሕጂ እዚ ኩልንትናዊ ኣነ እዚ ኮይነ እስኻ መጀመርያ ክረኽባ ከለኹ ወይ ክፈልጣ ከለኹ ነዛ ሰብ እዚኣ ኩልንትና መን እያ ኢለ ነዚ ክመም ኣለኒ። ምክንያቱ ኣንተ ኢና ናብ ድሕሪት ክንምለስ ኮይና ነዚ ምስ መመኹ እየ ናብቲ ሓዳር ክኣቱ። ምክንያቱ ኦረዲ እቲ ኣነ ዝደልዮ ካብዛ ሰብ እዚኣ ረኺበዮ ኣለኹ። እዚኣ ሰብ እዚኣ ከዓ ብብዙሕ ነገራት እየ ክፍትና። ደይት ክገብር ከለኹስ ምስጢራት ክወፅእ እዩ፣ ብዛዕባ ስድራ ክትነግረኒ እያ፣ ብዛዕባ ሽግራት ክትነግረኒ እያ፣ ብዛዕባ ሽግራይ ክነግራ እየ። ንሓንሳብ እኳ እንድሕር ብጣዕሚ ስማርት ሰብ ኣሎ፣ ከምዚ ንዓኻ እንታይ ይድበካ ገምጋም ንክወስደልካ ዘይኮነ ዘረባ ክነግረካ ክእል እዩ። ኣታ እከለ እኳ ከምዚ ከምዚ ኮይና ኣላ፣ እታ ከምዚ ኢኻ ከምዚ እንድያ ኮይና ዘላ፣ ሕጂስ ከመይ ድኣ ይኸውን እዚ ነገር ደኣ? እታ ሰብ እውን እንድሕር ብስልቲ ኮይና እኳ፣ ዋ፣ እሞ ከምዚ ከምዚ፣ ዋ፣ ከምዚ ዲኾን፣ ዋ፣ እሞ ንሓዲኡ ጌግኡ ክትነግሮ ኣለካ፣ ገለምታት ክትብል ከላ እኳ፣ እሳ እውን እቲ ብስለት ርኢኻ ኣለኻ። እንድሕር፣ ዋ፣ መን እዩ እዚ እንታይ ኮይኑ እዩ ከምዚ ኣብ ልዕሊኣ ክብል፣ ዋ፣ ከምዚ ብስምዒት ትኣቱ ወይ ብስምዒት ትዛረብ ሃንድራ እሞ ከይረጋገፀት ወይ ገለ ወይ እሱ ከይረጋገፀ ብስምዒት ከም ዝብለካ ዘለኹ ንክልቲኦም ቀልጢፎም ናብ ጃጅ ወይ ከዓ ናብ ካልእ ስጉምቲ ዝወስዱ ተኮይኖም፣ እዚ ወዲ እዚ ቀስ ኢልና ክንሓስበሉ ኣለና። ቀስ ኢልና ንድሕሪት ስቴፕ ጌርና እንታይ ይኸውን ኣለኹ እስከ ቁሩብተይ ኢልካ ነቲ ሰብ ፅቡቅ ጌርካስ ኣሜሚኻስ ከምዚ ኣዴታትናስ ነቲ እኽልስ ኣሜሚየን ክርዳዱን ክስታይን ዝፈልዮ ክንፈልዮ ኣለና። ደሓር በቃ እዛ ሰብ እዚኣ ትኾነኒ እያ ኢልካ ነቲ ሓዳር ምስ ኣተኻዮ ሕጉስ መንፈስ ወይ ሕጉስ ህይወት ከተሕልፍ ትኽእል ኢኻ። ምክንያቱ ኦረዲ ክንደይ ጌርካ ኣለካ ዴት ጌርካያ ፈሊጥካያ ኣለካ፣ እሳ እውን ፈሊጣትካ ኣላ። ብኡ መሰረት ክብረት ኣሎ። ወላ ክትወልድ ከለካ ብዙሕ ለውጢ ክመፅእ ኣይክእልን እዩ። ተመፂኡ ከዓ ኦረዲ ስኻ ከምዚ ኣቦታትና ዝብሎ ስኒ ሓደ ተኮይንካስ ክልተ ይትኸውን ኢኻ። ኦረዲ ሓደ ኮይና ኣለና፣ ክልተ ንኾነሉ ኣብነት የለን። ኣብ ምርድዳእ ኣብ ምስምማዕ ሽዑ ኣንሕና ምስ ተሓጎስና ኣብቲ ህይወት፣ ደቅና ምስ ተሓጎሱ እቲ ስድራኻ ብክልተ ወገን ከዓ ይሕጎስ ማለት እዩ። እሳታ ክብላ ዝደሊ። That's why ና ዓንቶ ብሕጂ ምሻሎ ብዝተኻለ መጠን ኣብቲ ዴት ዝገብርሉ ኣብቲ ትፋለጥሉ ሲ ብዝተኻለካ መጠን ግዜ ክትወስድ ዘለካ ድበልና። ሕጂ ምሻሎ I mean ተመሪኻ ሓዳር ጌርካ ቆልዓ ወሊድካ ነገራት ከም ዝደለካ ክኾን ማለት ኣይኮነ፣ ግን ብዝተኻለካ መጠን ግዜኻ ወሲድካ ነቲ ሰብ እንድሕር ርኢኻዮ ከመይ እዩ እንታይ እዩ ኣብ ሓዳር ከምፅእ ዝኽእል ነገራት ኩሉ ዚታት እንድሕር ኣወይ ኮንካ ክስታይ ጌርካዮ ኮንካስ most probably ምናልባት ክሰርሕ ይኽእል ይኸውን እየ ስለ ዝሓስብ። ንሕና ብዝተኻለና መጠን we try our best፣ ዝተርፈ ከዓ ንኣምላኽ ክንካፍኡ ማለት እዩ። ፅቡቅ። ኤደን ኣብኣ ከለካ ሓተካ ሓሲበ ነይረ፣ ግርም ምናልባት ዳኒ ቁሩብ ክትንትኖ ፀኒሑ ክሓታ ክእል እዩ ኩነታ ኩለንተናኣ ገለ ርእዩ በቃ ክዕዘብ ገለ ፀኒሑ። ብወገን ደቂ ኣንስትዮ ኸ እንታይ እንታይ ክሓታ እዩ ዝግበአን? ተመሊሰን ክሓትኦ ነቲ ዝሓተን ዘሎ ገለ ኣለወን ድዩ? እንታይ እየን ዝሓትኦ? ወዲ መንኻ ካበይ ኢኻ ጥራሕ ድዩ ወይስ ዝሰማምዐን ምዃኑ ሲ ብምንታይ እየን ዝፈልጣ? ንኣብነት እንታይ ዓይነት ሕቶታት ከቕርባሉ እሞ ንኡ እንተመሊሱ ግርም፣ እንተዘይመሊሱ ከዓ ዘይግርም ዝበሃል ሲ ከመይ ክኸውን ይኽእል? ማስ ንምንታይ ዴት ትገብር ከም ዘሎ እዚ ክትሓቶ ናታ ግዴታ እዩ። ምክንያቱ ብዙሓት ሰባት ኣለዉ መሕለፊ ግዜ ጥራይ ዴት ዝገብሩ፣ just ንፋን ንክገብሩ ጥራይ ዴት ዝገብሩ ኣለዉ። ሕጂ ብግልፂ ኣሎ ከምቲ ናይ ሓበሻ ኣሎ ኣባና ሓንሳብ ትሓፍር ከም ጓል መጠን ኣሎ ከምዚ ክትሓቶ ትደሊ ነገራት ዝሕዘካ ገለ መለ፣ ግን እሱ ዝሰርሕ ኮይኑ ኣይስምዓኒ እዩ። ማለት ነቲ ናብ መፃኢኻ ንከተጣጥሕ ሲ ግድን ክትሓትት ኣለካ። ኣብኣ ዘለዎ ኣረኣእያ ዴት መግበሪ ምክንያት እንታይ እዩ? ንዓ ዝደልያ ዘሎ ሲ እንታይ ስለ ዝኾነ እዩ? እዚታት ዋላ ካብ ኣዘራርባ ክትመዝኖ እያ ንሳ። እቲ ናይ መፃኢ ናቱ ዕላማ እውን ክትፈልጥ ኣገዳሲ እዩ። ብጣዕሚ ፅብቕቲ። ምናልባት ሶሪ ናይ መጨረሻ ሕቶ ይሓተኪ፣ ደስ ስለ ዝበለትኒ እየ ማለት እዩ። እንታይ ኢልክ ፀኒሕኺ? ምናልባት ንፋን ገለ ዝራኸቡ ኣለዉ። ኣጋጣሚ ፍርቂ ማስ ፍቅርስ ሓያል እዩ፣ ንእስነት ዕዳ እዩ ይበሃል እዩ፣ ሓቂ እዩ ማለት እዩ። ኩላትካ ትጋገ ኢኻ። ንፋን ገለ በቃ ባዕሉ ፈልጥ በቃ ሽኮሪና እዩ ንፋን ገለ እንተኢላስ ድሓር ዝሃስያ ነገር በቃ ወይ ገለ የብላ ዶ ዘይኮነ እንተፀኒሑ ወይስ ኦረዲ ፋን ገይረ እየ ተሓጒሰ እየ እንታይ ፀገም ኣለዎ ምስ ካሊእ ይቕፅል እያ ትብል። ይጎድእ ድዩ እቲ ንፋን ኢልካ ምቕራብ? ኣብ ዘረባ ያ ይጎድእ እዩ። ሓደ ግዜ ከምዚ ክትራኸብ ከለኻ ሰብ ኣሎ እቲ ናትካ ኤነርጂ ትራንስሚት ትገብሮ፣ እሱ ናቱ እሱ ናቱ። ሕጂ ብፍላይ ንጓል ምስኡም ዝኾነ ክስታይ ምስ ትገብር ከምዚ kind of attach ትኸውን ኮይኑ ይስምዓኒ እና ንዓ ይኸብዳ ነዚ ነገራት እዚ ንክትፈትኮ። ሕጂ ኣሚነታ ጓል ሲ ዝጎድኣ እምበር እንትን ኮይኑ ኣይስምዓኒ። ንፋን ኢላ ካብ ክትቀርቦ ሲ ክትቀርቦ ይሓይሽ ይብል። እንድሕር ኮይኑ ከዓ ኣብ ዝተኻእለ መጠን ንሳ ነብሳ ክትዕቅብ ከም ዘለዋ እየ ክመክር ትኽእል። ዝከኣል ተኮይኑ ግን ማለት ቶታል ዝተገደፈቶ ይሓይሽ ኣብቲ ንፋን ኢልካ ክትቀርቦ ዘላ። Thank you፣ ብሉፅ መልሲ፣ የቐኒየለይ። ናባኻ ኣማን። ኣብ ሓቂ መፂኻ ግን ካልኣይቲ ማለት ሕጂ ገለ ሰብ እንታይ ይብሉኻ ማለት እዚ ሕጂ ንሪኦ ዘለና ንሕና ሕጂ ናይ ውርዝያት ኢና ንዛረብ ዘለና፣ ናይ ዓበይቲ ሰባት ኢና ንዛረብ ዘለና። ኣብዚ ቲክቶክ ኣቲኻ ክትርኢ ከለኻ ሲ ካልኦት ኤርትራውያን ኣለዉ ገለ ኢልካ ትሓስብ። ሰላም፣ እንታይ ኢድካ ሓፍ ኣቢልካ ኣለኻ? ከይተብርቢ ቅድሚ ሕቶ ሕታተይ። ኦኬ፣ ሓውና በዚ ቴሌፎን ደዊሉ ኣሎ። እስከ ሕቶኻ ኣቕርብ። እሺ። ብጣዕሚ ፅብቕቲ ርእይቶ። ንመጀመርያ ሪኢኹም ብጣዕሚ ፅቡቕ። ንባዕት መንእሰያት እቲ ዝሓሳባትኩም ብጣዕሚ ብሱል። ኣነ ኣብዚ ኣጋጣሚ ኣብ ናይ PICU ማለት ሳይካትሪስት ነርስ ኢንተንሲቭ ኬር ዝሰርሕ። ስለዚ እቲ ኢልኩሞ ዘለኹም ናይ ፍቕሪ ብፍቕሪ ክራኸቡ ኣለዎ ፅቡቕ። እዚ ብፍላይ ካብቶም ዝተመክሮ ንረኽቦ ግን እቲ ኣይደንቲቲ ናትካ ከይዱ ከይዱ ብጣዕሚ ኣድላይ እዩ። ሓንቲ እንታይ ክብል ደልየ፣ ፍቕሪ ሕጂ ዘጋጥመና ዘሎ ኣካል ከይበዛሕና ኣብዚ ናይ ኤርትራውያን ዘጋጥመና ዘሎ እቲ መንነትና ወፂእና በዚ ዘሎ ብዙሓት ስድራ ቤት ብዙሓት ኤርትራውነቶም ይነቕፉ። እቶም ጉዳይ ኤርትራ እንታይ ዝኾነት ሃገር እያ እናበልኩ ዝዕበኹ ጸሊም ገለ ይኾኑ እናጠፍኡ ይኸዱ። ስለዚ ምስቲ ኤርትራዊ ተስፋ ይቕበሉ ይብል ሓደ ሰብ። ስለዚ እቲ ብከምቲ ዝበሎ ሓደ ብሊብያ ተሓጋጊዝና ኲናት ብሓንሳብ ብባህሊ ብኩሉ ኣይደንቲቲ ኤርትራ ናይ መንነት ከላ ኣብዚ ምስ መጻእና ኣነ ትግራዋይ እየ ዶስ ኣነ እንታይ ዶስ ኣነ ኢልካ ነቲ ፖለቲካ ገዲፍካ እኳ ነቲ መንነትካ ንመንነቶም ዝጸሉ መንእሰያት ረኺብና እዚኦም ከዓ ብዙሕ ጽልዋ ገይሮም ብፍላይ ናይ ኮሚኒቲ ዘለና እዚኦም ጽልዋ ገይሮም ብመንነቶም ዝሓቶ ብመንነቱ ዝሓቶ እዩ። ስለዚ ንሶም ቀንዲ እቶም ሕጂ እውን ነስሓቶም መብዛሕትኡ ኩሉ ይብል እየ ምናትረክቡ ናይ ክራይሲስ ዘለዎ ሕጂ ነዊሕ እንተዛረብኩ ዝበለ ሕማም እዩ ንባዕሉ ለይትን መዓልትን ዘየደቅስ እዩ። ናይ ፍርቂ ፍርቂ ጸሊም ኣይኮንካ ጻዕዳ ኣይኮንካ ጸሊም ካይኮንካ ንምሕፈን ክትከይድ እዚ ፍርቂ ፍርቂ ሓደገኛ ስለ ዝኾነ ገይሮሞ ስለ ዘለዎ ኤርትራውያን ንገለ ገለ ዝበልና ኣለና። ኣይትገብረና ጽቡቅ እውን ኣይኮነን። ስለዚ እቶም ኤርትራውያን መቸም እታ ሓንሳብ ትሕሸካ፣ እታ ሓውኻ ትሕሸካ፣ እቲ ናይ ፍቅሪ ድሕሪ ዝመጽእ ኣብ ገለ ገለ ዘጋጥም ዘሎ ዝብልካ ንስኻ ተቃዋማ ዲኻ፣ ንስኻ በዚኻ፣ ንስኻ መንነት ትግራይ ዜግነት እዩ። እዚ ሓደ መረጋገፂ ሳይንቲፊክ ዘይብሉ እዩ። ኤርትራ መጀመርያ ናይ መንነት ሃገር እያ ማለት ይስማዕ የለን ሰላም ድምፂ። ወላ ሓንቲ ይስማዓና ኣሎ? እዎ ክስማዕ ኣይፀንሐን ሰላም፣ ግን ከነቋርፀኪ ስለ ዘይደለና ኢና እምበር እንታይ እታ ሕቶ እንታይ ይብል ኣሎ ወላ ሓንቲ ክስማዕ ኣይፀንሐን። ዋ እዚ ኩሉ ዘረባ ክዛረቦ ዝፀንሐ። እሞ ደሓን ንስኺ ትደግምና ከዓ ዊሃ። እንታይ ኢለ ክደግም መዓት እንድዩ ተዛሪቡ ዝሓውና ብጣዕሚ ኣገዳሲ ዝኾነ ዘረባ እዩ። ፅናሕ ናይ ዙም ሊንክ ክሰደልካ እሞ ብቐጥታ ኣቲኻ ሓሳብካ ክትገልፅ ትኽእል ኢኻ። ኦፍ ካሜራ ኮይንካ ክገልፀ ክሰደልካ እዩ ዙም ሊንክ ሕጂ። ኦኬ ኦኬ ፅናሕ። ቀፅሉ ናብ ዝቐፀለ ሕቶታትኩም ኣሕዋት ናባኹም። ኦኬ ክብረት ሃበና ሰላም ሓፍትና ማለት ሕጂ ከምቲ ዝበልናዮ ዓንተ ወይ ክቡር ንሕና ናብቲ ናይ ፕሮቶኮል ዓይነት ኣዘራርባ ኢና ብቁሉል ዝኾነ ኣዘራርባ ኢና ንምልስ ዘለና። ዋላ እቲ ሕጂ ትፋን ገለ ክትብሎ ከለኺ ምናልባት ኣብቲ ስጋዊ ርክብ ክኸውን ይኽእል፣ ምናልባት ኣብታ ክኸውን ይኽእል። እቲ ግልፂ ኮንካ ደይ ምዝራብ እውን ንባዕሉ ሓደ ካብቲ ክብረት እዩ። ኣብዚ ሓደ ምሻሎ ነቲ ምስ ባህልና ዘይከይድ ገለ ክንብል ንኽእል። ኣብቲ ቲክቶክ ኣቲኻ ክትርኢ ከለኻ ግን ካልእ ነገር እዩ። ሕጂ ሲ ብኸመይ ክንገልፆ ኣለና ነቲ ሕብረተሰብ ማለት ሓደ ሰብ ክትቀርቦ ከለኻ መጀመርያ ናቱ ልቦና ናቱ ተሓሳስባ ንኽትፈልጥ ኢኻ ትቐርቦ። እቲ ካልእ ሰብ ከዓኒ ጓል እንድሕር ኮይና ቅርፃ ገለ መለ ገለ ገለ ክብል ይኽእል እዩ። እቲ ወዲ ምናልባት ደቂ ኣንስትዮ ኣብ ምንታይ ይሓስባ ሕጂ ወዲ ክሪኣ ከለዋ እንታይ ይመፀን ብጀካ ሓሳብ ብጀካ ባህሊ። እዚ እኮ ኣብቲ መጀመርታ ክትላለ ከለኻ ማሲ ሓደ ወዲ ክትሪኦ ከለኻ ዘኒጡ ገለ መለ ክትፈትዮ ትኽእል ኢኻ። ኣነ ኮፍ ኢልካ ክትዕልል ከለኻ ከዓ ሓደ ባኮ ክኸውን ይኽእል። ተባልካ ከምኡ ማለት እዩ። እዚ እቲ ኣገዳሲ ኣይኮነን። እቲ ገዳሲ በል ንገርና ኣስከማ ሓፍቲ ምናልባት ሕጂ ንዕኦም እውን ክጠቕሞም ስለ ዝኾነ ናብ ካልእ ሕቶ ክመልስ ስለ ዘለኹ እያ ንዓ ክደምፀልኩ ዘለኹ። ኣሜን ክጅምሩ ከለዉ ማለት ድዩ ኣብቲ ናይ ሪሌሽንሽፕ? እወ፣ ሕጂ እንታይ ድዩ፣ ገለ ሰብ ሕጂ ብደገ ክርእየካ ከሎ፣ ዋላ ሕጂ ንዓና ክሰምዓና ከሎ፣ ኣተሓሳስብኡ፣ ባህርያቱ ገለ ኢልና ነርና። ምናልባት ሓንቲ መሊስክለይ እኒኻ፣ ፍርቂ ሕቶ መሊስክለይ እኒኻ። እቲ ባኮ ክኸውን ይኽእል ዲኹም። ሕጂ ባኮ ከይትኾኑ እዞም ኣወዳት ትሰምዑና ዘለኹም ተጠንቀቑ። ከም በዓል ኣርሴማ ወላ ብመልሓሱ እውን እኮ ከስድዓ ክእል እዩ። ግን እቲ ናቱ ኣክሽንን እቲ እሱ ዝዛረቦን ማች ክገብር እንድሕር ዘይክእል ኮይኑ ሲ ክኸውን ኣይክእልን እዩ። ኦብቪየስሊ ሓደ ሓደ ግዜ ኣዋል ከዓ ምሻሎ እቲ ሬድ ፍላግ እንትን ንገብሮ ኢና። ተወሳኺ ከዓ ምሻሎ ኣብዚ ዓዲ ብንእሽተና ኣይኮና ሚን ፍላግ። ሕጂ ናብኡ እኒአ ክመፀኪ ደልየ። ሕጂ እንታይ ኢልክኒ ነርኪ መስለኪ? እቲ ዴት ክትገብር ከለካ ሲ ክዘራረብ ኣለካ፣ ሓሳቡ ባህርያቱ ገለሲ ክትፈልጦ ትክእል ኣላ ገለ ኢልክኒ። ወላ ዳንኤል ከማን ዓንተወይ ፀቂጥና ነይሩ፣ ዕቑበት ክሓቶ ከሎ ከምኡ መሊስኩሞ ነርኩም። ምልጭ እዚ ገለ ሰብ ኣሎ፣ ለመጭ ሰብ ኣሎ፣ ናይ ዘረባ ክእለት ዘለዎ ማለት እቲ መጀመርታ ቀርበካ ከሎ ከምቲ መጀመርታ ዝገለፅካዮ ዓንተወይ ዳንኤል ነታ ጓል ክቐርባ ከሎ ለንደን ዝነበረት በዓል ሓዳር ከሎ ሰለስተ ቆልዑት ከለዎ ገለ መለስ ዘይ በዓል ሓዳር ኮይኑ ቀሪባ ነይሩ። ሕጂ እቲ ሓሳብ ክልቲኦም ተሰማሚዖም ነይሮም። እታ ጓል መፅያ ተደይ ነገራ ነይራስ ወላ ሓደ ስጋ ነዊሕ መቐፀለ ነይሩ ትርክብ ማለት እዩ። ተርጅሞ ኣብ ምንታይ ኢና ካልእ ተወሳኺ ከነስተውዕል ዘለና? ኣብ ባህርያት፣ ኣብቲ ዝብሎ ዘሎ ምስቲ ተግባሩ ዝኸይድ ዶ ገለ ቁሩብ እንታይ ክንውስኽ ኣለና ከም ሓበሬታ? ያ ማስ ግዜ ክትወስድ ኣለዋ። ከምኡ ጌራ ግዜ ተዘይትወስድ ነይራ፣ ወቲ ተሰማሚዖም ኣብ ዝኾነ ነገር በፂሖም ነይሮም ተዝኸውን ነይሩ፣ ከምቲ ንዓኣ ሽዑ ንሽዑ ኣሚን ካት ኦፍ ዝገበረቶ ከምኡ ገይሩስ ኣይምቐለለላን ነይሩ። ሕጂስ ኣብ ዝኾነ ነገር ግዜ ክንወስድ ኣለና። እሱ ዝዛረቦን ዝገብሮን እንድሕር ፍልልይ ኣለዎ ኮይኑ ከዓ በቃ እዚ ዓብዪ ሬድ ፍላግ እዩ። ካልኣይ ከም ጓል መጠን ኣብ ናትና ሕብረተሰብ ዘሎስ ከምዚ ዕድሚኣ እንዳኣኸለ ምስ ከደ ገለ መለሲ ብዙሕ ፀቕጥታት ኣለዎ። ሕጂ ብናቱ ፀቕጠት እውን ከምዚ ብዙሕ ሬድ ፍላግ እንዳ ኖርማል ቶለሬት እንዳገበረት ገለ ምስ ወዲ ትውድእ እሞ መወዳእቱ ዘይዕዉት ዝኾነ ሓዳር ይኸውን፣ ካልእ ዘይተደለየ እንትን የጋጥም። ሕጂ ሳሲ ክንገድፎ ክንክእል ኣለና። ኣምላኽ ተሂብካ ኣብቲ ዝበለካ ዕድመ ቆልዓ ክተምፅእ ትኽእል ኢኻ። ካልኣይ ፋይናንሻሊ ስቴብል ክትኮን ኣለዋ እታ ጓል። ኣብቲ ወዲ ዘይኮነት ዲፐንድ ክትከውን ኣብ ርእሳ ክትኣምን ክትክእል ኣለዋ። ፅባሕ ንጎ ከም ንብሎ ዘለና እንተዘይሰሪሑ እቲ ሓዳርሲ ንበል ቆልዓ መፂኡ ንበል ከምቲ ቅድሚ ሕጂ ትጎየ ዝነበረት ክትጎየ ትኽእል እያ። እንደ ናብኡ እያ ዲፐንድ ኮይና ነይራ። ሕጂ እሳ ኣብ ርእሳ ብምእማና ጥራይ ሲ ሓደ እዚ ዘከባብረካ ኮይኑ ይስምዓና። ኣነ ከም ኣርሴማ ኣብ ነፍሳ ቅድም ክትኣምን ክትክእል ኣለዋ። እሳ ክትገብሮ ወላ እሱ ፋይናንሻል ስቴብል ይኹን ደኣ እምበር እሳ በቲ ናታ ብዝተኻእላ መጠን ክትገብር ከም ዘለዋ፣ እንተ ማኪና ድያ ክትሕዝ፣ ድራይቭና ድያ ክተፅንዕ፣ ካልእ ካልእ ነገራት እሱ እውን ብዝተኻእሎ መጠን ንዓ ሚን ኢንካሬጅ ክገብራ ክኽእል ኣለዎ። ቅድሚ ሕጂ ንዳንኤል ሲ እንታይ ተማሂርካ ኢለ ሓቲተ ነይረ፣ እንታይ ዓይነት ቅዲ ትኽተል ኢለ ሓቲተ ነይረ። እውን እዛ ሕቶ ንዓኻ ሓተኪ ካብ ዝመለስክዮ መልሲ ማለት እዩ። ሰማዕቲ መን እዩ ንዓኺ እንታይ ማለት ኣስፕሪት ዝገብረኪ ናትኪ ኣብነት ወይ እስኺ ተንብብዮ መፅሓፍቲ ወይ እስኺ ትኸተልዮ ኣካይዳስ ከም ንደቂ ኣንስትዮስ ምናልባት ከም ኣብነት ክኸውን ይኽእል። እንታይ ክትመኽሪና? ኣነ ኢንስፓየር ዝገብረኒ ኣደ እያ። ኣብዚ ንክበፅሕ ብዙሕ ዘበርከተት ንሳ እያ ድብል፣ ኣደ እያ እታ ንዓይ ሞር ኢንስፓየር ትገብረኒ። ብድሕሪኣ ከዓ ኣለዋ ብዙሓት ናይ ቲቪ ሾው ዘቕርባ ድየን፣ በዓል ኤለንስ፣ በዓል እዘን ኦፍራ ገለ መለ። ንሳ እየ ሞር ንዓይ ኢንስፓየር ትገብረኒ። ኤክሰራ ብዓብዩ ከዓ ሰሉ ከዓ ሰላዕኒ ሰብ ማለት ብጣዕሚ ንፍዕቲ እያ። ሞር እያ ኢንካሬጅ ትገብረና ንዓይ ይኹን ቅሳነት ሓቂ ዘረባ። ቴንክ ዩ ኣርሴማ ሽኮር፣ ቴንክ ዩ። ኩላህና ንፉዓት ኢና ከምቲ ዝበልክዮ ኤርትራዊት ጓል ኣንስተይቲ። So መድረኽ ስለ ዝሰኣና ስደት ስለ ዝኾነ እዩ እምበረይ፣ ዓባይ ሓፍቲ ትገንሓ ወይ ከዓ ናብዚ ኢላ ትመርሓ ስለ ዘይብላ ንኣሽቱ ኣሕዋትና ኣብ ሕማቕ ነገር ዝወድቃ ዘለዋ። ከም ሓውና ክብሎ ዝፀንሐ ኤርምያስ ኣትዩ ኣሎ። ብዙሕ ክዛረብ ፀኒሐ፣ ናባኻ ክብሎ ኤርምያስ ሓውና፣ እንቃዕ ደሓን መጻኻ። እንቋዕ ደሓን ጸናሕኩም። ከመይ ኣምሲኹም? ብጣዕሚ ንፉዓት መንእሰያት። እዚ ርእስቲ እዚ ቀሊል ኣይኮነን። ሕጂ ትሰምዑኒ ኣለኹም? ጽቡቕ፣ ብጣዕሚ ብጣዕሚ ጽቡቕ ኣርእስቲ፣ ቀጽልዎ፣ ነተባብዓኩም። እዋ እቲ ናይ ፍቕሪ ዝበልኩሞ ምናልባሽ ኣብቲ ናይ ኤርትራውያን ኮይነ እኳ ክዛረብ፣ ብፍላይ ኣብቲ ናይ ሳይካትሪክስ ስለ ዝሰርሕ ቁሩብ ተመክሮ ሼር ከብለኩም። ምናልባሽ ብዙሕ ፈላጥ ኣይኮንኩን፣ ግን እቲ መንነትካ መብዛሕትኡ መንነቱ ቅልውላው መንነት ዝሓዞ ገለ ንብል ኢና በዘራርባ። ቅልውላው መንነት ምሓዝ ንባዕሉ ሕማም እዩ። ንገሊኡ ፀርፊ እምበር ሕማም ነብሱ ዝኸኣለ እዩ። ስለዚ እቲ ናይ ፍቕሪ ከምቲ ዝበልኩሞ ኮይኑ ከም ስድራና ግን ትለማመዶ ኢኻ። ኣብዚ ደገ ኣጋጢሙ ዘሎ ግን መጀመርያ መንነትካ ትጸልእ ምስቲ ገሊአ መንእሰያት ከም ዝሰማዕኩሞም ኣብዚ ምስ መጻና ኣብ ኩናት ብሓንሳብ ነርና፣ ኣብ ሊብያ ብሓንሳብ መጺና፣ ኣብዚ ዓዲ ምስ መጻና ምስቲ ኣብዚ ዝጸንሑና ገሊኦም ነቲ መንነቱ ዝጸልአ ሰብ ሓደ ናይ ሕማም እዩ። ብሓጺሩ ከም ሕማም ኢና ንሕዘቶም ነርሳት ማለት እዩ። ኣብቲ ናይ ሳይካትሪክ ኢንተንሲቭ ኬር ዝሰርሕ ኣብዚ ዓዲ ማለት እቲ ዝኸፍአ እቲ መጀመርያ እትሕዞ ሰብ ሓሚሙ ተኣሲሩ ክመፀካ ከሎ ኣብኡ ሰርሕ። ሓደ ግዜ ኩናት እዩ። እዚ ሼር ከም ኣሕዋተይ ንኣሽቱ ሼር ክገብረኩም። ስለዚ ኣብኡ እንታይ ጸንሓ ሓደ ግዜ መጀመርያ ከሓመምካ ከለካ እቲ ናይ መንነትካ እንድሕር ኒዕካዮ እዚ እውን ተወሳኺ ሕማም ማለት እዩ። ስለዚ ካልእ ኣብዚ ምስ መፀ እንታይ መፅዩ፣ ክልተ ተፃመድቲ እንተተኻኢሉ ሓደ ዓይነት ኣረኣእያ ዘለዎም። ብፍላይ ኣብዚ መፅኡ ዘሎ እዚ መንእሰይ ፍርቁ ዓዲ ጸልእ እዩ። ብሓፂር ክነግሮ እታ ጓል ትኹን እተ ወዲ ይጸልእ ዓዱ በቃ ይጸልእ። እቲ ወዲ ወይ ደጋፊ ክኸውን ወይ ዘብቲ። ስለዚ ኣብቲ መንጎም ግርጭት ይፈጥር። ወላ ሓዳር ኮይኖም ብጣዕሚ ኣብዚ ዝሓለፍና ሕጂ ዳ ወዲ ኢልና ክኾነ ኣምላኽ እምበር ብጣዕሚ ሽግር። ስለዚ ክልቴኹም ኤርትራውያን ኮይንኩም ኤርትራ ናይ መንነት እያ። ብታሪኽ ኩላትና ሓደ ደም ዘለና ኢና። ኣብ ኤርትራ ግን ኣብዞም መንእሰያት መፂኦም ዘለዉ ወላ ኣብዚ ዓዲ ኣነ ኖቲንግሃም ኮይነ ዝውለልኩም ዘለኹም ዝኾነ ተጋሩ ኢና ዝብል ሓቂ ተጋሩ ርሑቓት ኣይኮናን። ጎረቤት እዩ፣ ሓውኻ እዩ ጎረቤት ተኮይኑ። ብዝኾነ መረጋገፂ ሳይንቲፊክ ኤቪደንስ ዘይብሉ ሰባት መንእሰያት ንኣሽቱ ፋሕ ኣቢሎም እናብዚ ዘለዉ እዮም። ስለዚ መንነትካ ኤርትራውነትካ እታ ዝሓመቐት ኤርትራዊ ትበልፀካ። ካብ ክልተ እንድሕር ወሊድካ፣ ብፍላይ ካብ ክልተ እንድሕር ወሊድካ ኣዝዩ እቲ ናይ ኣይደንቲቲ ብጣዕሚ ዝጸልወካ፣ ብጣዕሚ ዝሃስየካ። እዚኦም ጸሊም ኣይቅበለካ፣ ኤርትራውያን ኣይኮንካን፣ ጻዕዳ እውን ኣይቅበሉኻን እዮም። ስለዚ ኣብዚ እውን ጽቡቕ በቲ ፍቕሪ ኸድካ ኣብ ፍርቂ ምስ በጽሐ ጽቡቕ ዘይከይድ ኣሎ እሞ እቲ ናይ ፍቕሪ ዝበልኩሞ ሓደ ግዜ ትለማመዶ ኢኻ። ብፍላይ ብካልቸርና ሲ ኣዴታትና ብምልአን ዳርጋ ሰብ ይምፅእ የለን። ወላ ብኤርትራ እውን ከምኡ እዩ ዝኸይድ ዘሎ። ፍቕሪ ክትለማመዶ ትኽእል ኢኻ። ብዓብዩ ግን ሓደ ዓይነት ዳይረክሽን ክህልወካ እዚ ሕፅር ዝበለ እምበር ከም ኣርእስቲ ጸገም ዘለና ናይ ሜንታል ኢሹ ኣብዚ ዓዲ ክብድ ኢልና ማኣቶና ግን በቲ ዝገብርዎ ዘለኹም ኣጆኹም ጽቡቕ እዩ። ኣብ ፍቕሪ ጥራሕ ከይኮንና ግን ዕላማ ናይ ክልተ ሰብ ናይቶም ገዛ ክህሉ ኣለዎ። ካልእ ከዓ ኣብቲ ናይ ኮሚኒቲ እቲ ሰብ ተባኢሱ እዚ ዝዓርቆ የብሉን ዝገርመኩም። ምኽንያቱ ጉጅለ ጉጅለ ገይሮሞ ዝገበርዎ ኣለዉ። ሕጂ ኣብኡ ይኣቱን እየ። እቲ ኤርትራዊ ሕጂ እናተቐራረበ እቶም መንእሰያት ከዓ እናተቐራረብኩም እዚ ሓድሽ ኣምፂእኩሞ ዘለኹም ኣብ ፍቕሪ ጥራሕ ዘይኮነ ኣብ ዕላማ እውን ዕላማ ዘለዎ መንእሰይ ፅባሕ እውን እቶም ቆልዑ ዓዲ ኣቦይ ዓዲ ኣደይ ኢሎም ክኣትዉ ኤርትራዊት ሓብትኹም ኤርትራዊ ሓውኹይ ሒዝኩ ክትከዲ ኣነ ይመክር። ምኽንያቱ ክራይሲስ ዘለዎ ሰብ ሕማም እዩ፣ ናቱ ንነፍሱ ዝኸኣለ እዩ። ብዙሕ መዕለልኩኹም። ሕጂ ግን ኣብዚ ከኣኽለኒ ምናልባሽ እቲ ትገብርዎ ዘለኹም ግን ብጣዕሚ ጽቡቕ እዩ። ብጣዕሚ ኣይትሕመቑ። ነዚ መንእሰይ ናትኩም እዩ ከዓ እቲ ሃገር። ንስኹም ነዚ ካባኹም ንታሕቲ ዘለዉ እዚኦም ኮንፊዝ ኮይኖም ዘለዉ ኣክሱም እግረይ ኤርትራ እግረይ ዝበሃል የለን። እቶም ኤርትራውያን ካብ ቀደም ዝነበርና ኤርትራ ናይ መንነት እያ። ኣብኡ ተፈጢሮም ኣብኡ ተወሊዶም ኤርትራውያን ብፍላይ ድማ እዚኣ ቅድሚ ዓመት ዝተረኽበት ጓል 25 ዓመት ቡያ 1.5 ሚልዮን ገይራ ኣላ። ንወዲ ሰብ ንመጀመርያ ወዲ ሰብ ሰሪሑ ማእሪሩ ዝነብረሉ ብኤርትራ እዩ ተረኺቡ ዘሎ ቅድሚ ሕጂ ብሳይንቲፊክ። ስለዚ ኤርትራዊ ዝነበሩ እስልምናን ክርስትናን ተቐቢሎም ብሰላም ዝነብሩሉ ዓዲ ናይ መንነት ኤርትራውያን፣ እቶም ዜግነት ዝወሰዱ ኣዝዮም ውሑዳት እዮም። ስለዚ እቶም መንእሰያት ኣጆኹም፣ ሓደ ዕላማ እንተልይዎ ክልተ ሓዳር ሞይቱ ይመውትን እዩ። ምኽንያቱ ንኤርትራ ገጾም እዮም ዝኸዱ ክልቲኦም። ክልተ ክልተ እንድሕር ኮንካ ግን ኣዝዩ ጸገም ኣምጽእ እዩ። ዋላ ሕማቕ ኮይኑ እንተዘይኮነሲ ቁሩብ ጸገም ኣምጽእ በሃላይ እየ። የቐንየለይ። ገንዘብካ ኣቶ ኤርሚያስ፣ ካብተን ዝበልካና እኳ ሰለስተ ነጥብታት ሒዘልካ ኣለኹ። ኣብዚ ዘለና ቅልውላው መንነት ዝኾነ ሓንቲ ርእስቲ ሒዝካ ኣለኻ። ደሓን ብሓፂር እየ ዝገልፃ ዘለኹ። እታ ካልኣይቲ ከዓ እቲ ዓዲ ስኒ ኣብዚ ተባኢስካ ዝዓርቀካ ሰብ የለን እውን ጠቒስካ ኣለኻ ማለት እዩ። ኣብዚ ዝመፀ ኩሉ ሰብ ዓዶም ፀሊኦም እዮም እውን ኢልካ ሳልሰይቲ ነጥቢ። ከም ዳንኤል ነዚአን ቁርብተይ ተንቲነ ንክገልፀልካ፣ መንነት ማለት ካብቲ ስድራ ወይ ካብቲ ሃገር ናብቲ ስድራ ኣቦን ኣደን እሶም እቲ መንነት እዩ ዘፅንሓልካ። እስኻ እውን ብኦም መሰረት ኢኻ እቲ መንነትካ መን ምዃንካ እሶም መን ምዃኖም ስለ ዝፈልጡ፣ ንዓኻ ከዓ ከም ውላዶም ስለ ካብኦም ዘርኢ ስለ ዝተረፍካ ወይ ከም ውላዶም ስለ ዝኾንካ እቲ ናትካ መንነት ትሕዝ ማለት እዩ። ግን እንታይ ክብለካ ደልየ መሲልካ፣ ብሓፂር ሾርትካት ክንብሎ፣ መንነትን ሃይማኖትን just private thing እዩ። እዚ ንዓይ ክፀልወኒ ይክእልን እዩ፣ ንዓኻ ክፀልወካ ክእል፣ ንኣርሴማ ክፀልዋ ይክእል እዩ። ኣርሴማ በቲ ዝኣመነቶ ሃይማኖት ክትኣምን ትኽእል እያ፣ ወይ በቲ ዝኾና ድመሰላ ከተብል ትኸውን እያ። እሱ ፕራይቨት ናይ ኩሉ ሰብ ፕራይቨት እዩ ማለት እዩ። ግን እዚ ነቲ ሓደ ዝፀለዎ ንዓይ ክፀልወኒ ይክእልን እዩ፣ ንዓይ ዝፀልወኒ ከዓ ነርሴማ ክፀልዋ ይክእልን እዩ። ምክንያቱ ኩላትና ልክዕ ደቂ ሰባት ንመስል ነናትና ኣረኣእያ ኣለና ማለት እዩ። ወል እታ ሳልሰይቲ ነጥቢ ኢልካ ኣብዚ ዓዲ ዝመፁ ኩሎም ዓዶም ፀሊኦም እዮም ክኾኑ ክእሉ፣ ፀገማት ክህልዎም ብሰንኪ ሽግር ብሰንኪ ፀገማት ዝመፁ እውን ክኾኑ ክእሉ እዮም። ገሊኦም ከዓ ንትምህርቲ ንገለ ኢሎም ምስ መፁ እሞ ነቲ ዓዲ ብዙሕ ፕራዮሪቲ ናይ ምንባር ወይ ከዓ ናይ ኤዱኬሽን ምስ ረኣይዎ ከዓ ኣብዚ ዓዲ ንክነብሩ ክመርፁ ክእሉ እዮም። ስለዚስ ክኸውን ክእል ከይኸውን ይኽእል፣ ምክንያቱ ኩላትና ሓደ ደቂ ሰባት ሓደ ኢና ንመስል፣ ግን ነናይ ገዛእ ርእስና ዕላማ ወይ ሓሳብ ኣለና ማለት እዩ። እታ ሳልሰይቲ ነጥቢ ዝሃብካኒ ኣብዚኣ እዚኣ ቁርብተይ ክሰማምዓላ ክእል እየ። ኣብዚ ዝተባእሱ ሰባት ስኒ ዝዓርቆም ሰብ ስኢኖም የለውን። ኦኬ፣ ክኸውን ይኽእል እዩ። እንታይ መሲልካ ኩሉ ሰብ፣ ኣነ እውን ስኒ እዛ መደብ እዚኣ ምስ ተዓደምኩስ እዚኣ ነጥቢ መፅያትኒ። ኣብዚ ምስ መፃና ስኒ እንታይ ኣሎ መሲልካ፣ ከምዚ እስከ ኸይድ ወይ ኣብ ከምዚ ኸይድካ እስከ ተወከስ፣ ንከምዚ እስከ ኸይድካ ርኸቦ ወይ ገለ ኢሎም ሰባት ዝሕብሩኻ ሰባት ኣብ ዝኾነ ሽግር ማለት እዩ። ኣብ ዝኾነ ሽግር ግደፎሞ፣ እቲ ባእሲ ፓርቲ ናይቲ ሽግር እንድዩ፣ ክሰዱና ክእሉ እዮም። ግን እቶም ንኸዶም ዘለና ሰባት መን እዮም? እንታይ ዝገብሩ እዮም? ወይ ነቲ ናትና ሽግር ወይ ነቲ ናትና ባእሲ ከምቲ ናቶም ተኸፊሎም ወይ ከምቲ ናቶም ሪኦም እቲ ጉዳዮም ከድምዕዎ ወይ ከዓ ከስተኻኽልዎ ይኽእሉ ድዮም? ብዛዕባኦም ከ እንታይ ኣፍልጦ ኣለና? እቶም ሰባት እቲኦም ናይ መን ወገንነት ክሕዙ ክእሉ? ናተይ ድዮም ክሕዙ ክእሉ ወይ ናይቲ መፃልእተይ ወይ ናይቲ መባእስተይ? እዚ እውን ክንመም ኣለና እምበር ብሽም ሓበሻ ኢልና ወይ ሰብ ኢልና ኪድዎም ወይ ከምዚ ግበሮም ኢልና ሲልና ክንፀድፍ የብልናን ማለት እዩ። እንተኾነ ናብ ባእስን ናብ ሽግራትን ክንበፅሕ የብልናን። እቲ ምክብባር ይበልፅ ይብል ኣነ ብናተይ ምርጫ ማለት እዩ። ምክንያቱ ተኸባቢርካ ትኸይድካ ከምዚ እንታይ ተማሃራይ ከለኹ ኣብ ኤሌመንታሪስ እንታይ ትብል ነይራ ጥቕሲ መሲልካ፣ ዝሓበረ ሓፋሽ ዓጋት የብሉ ትብል ጥቕሲ ነይራ ማለት እዩ። ኣደኖ ኣብ ሳልሳይ ክፍሊ ድያ ኣብ ካልኣይ ክፍሊ። ሕጂ እስኻን ትመፃምትኻን እስኻን ቤተሰብካን እስኻን ጎረቤትካን እስኻ እንድሕር ክልቲኻ ሓቢርካ ንነብስኻ ኣሕሊፍካ ኣይትህባን ኢኻ ዘለኻ። ኦረዲ ሓቢርካ ኢኻ ነቲ ፀላኢ ሪጀክት ትገብሮ ኣለኻ ወይ ከዓ ኣብ መንጎኻ ክኣቱ ክፋሕፋሕ ከብለካ ሰብ ስኒ ኣይትረክብን ኢኻ። ሕጂ እዚ ተተረኪቡ ከም ምርጫ ኣነ እዚ ይመርፅ ማለት እዩ። ተኸባቢርካ ክልቲኻ ነንሕድሕድካ ተሰማሚዕካ ንክትነብር ዝበለፀ ኮይኑ ይስምዓኒ። እንተዘይኮይኑ ኸ መን ኣሎ ካባና ንዓና ስኒ ከማና ዝኾነ ንዓና ዝመስል ናባና ቀረባ ዝኾነ እሞ እቲ ሽግር እቲ ቃንዝኡ እቲ መከራ ከም መከርኡ ከም ቃንዝኡ ከም ሽግሩ ሪኡ ኣቕሪቡ ክፈትሕ ዝኽእል ብማዕርነት ወይ ከዓ ተሰሚዕዎ ስኒ ገለ ፍታሕ ከምፅእ ዝኽእል ኢልና ዳ ክንኣቱ ኣለና እምበር፣ ክስቶ ከምዚ ኢሎም እዮም ትፈቲሓ ሽግር ኪድ ተረኣያ ወይ ኪድ ኣብላ ክስቶ ከምዚ ኢሎም እሞ ንዑ ተወከሶ ዋ ደውለላ እንዶ ደውለሉ እንዶ እሞ ከዓ ንሕና ዘይንፈልጦ የብልናን። ብሰብ ተመሪሕና ግን ክንፀድፍ የብልና። እቲ ሽግራትና ባዕልና ክንፈትሕ ባዕልና ክንፈትሕ ኣለና እምበር እዚ ስኢልካ ሰብ ኢልካ ወይ ተመሪሕካ ናብ ሰብ ምኻድ እቲ ሰብ እውን እኳ ድኸድካዮ እኳ ሽግር ክፈትሓልካ ኢልካ ድኸድካዮ እውን ከናሽወካ ከቃልለካ እውን ይኽእል እዩ እኳ። ወይ ከዓ ቡን ኣፍሊሑ መዛረቢ ክኾነካ ክኸውን ይኽእል እዩ። ኣታ እቲ እከለ መፂኒ ነይሩ ከምዚ ከምዚ እኳ ኢልኒ ኢሉስ ንዓኻስ መሕለፊ ግዜ ክጥቀመልካ ይኽእል እዩ። ወላ ከምኡ እንዳበለ እውን ኣብ ካልእ ዘሎ ኤውሮፓ ሃገር በቃ ጃስት ከምዚ ሓድሽ ነገር ረኺቡ እዩ፣ ሓድሽ ቶፒክ ረኺቡ ክዛረበልካ ይኽእል እዩ። ግን ምስ መን ንቐርብ፣ ምስ መን ንኸይድ፣ ናብ መን ከነብፅሖ እቲ ኣካል፣ እዚስ ክንፈልጥ ኣለና። እንተኾይኑ ባዕልና ክንፈትሖ ዝበለፀ እዩ፣ ተኸባቢርና ወይ ከዓ ይህም ይህም ተባሂልና ወይ ኣብኡ ደብፅሕ ነገር ክህልወና የብሉን። ተሃለወ ኸ ግን ባዕልና ብፍታሕ ተኮይኑ ክንፈትሖ ኣለና። ተዘይኮይኑ ኸ መን እዩ ናባና ቀረባ፣ መን እዩ ንዓና ዝመስል፣ መን እዩ እቲ ቃንዛ ስኒ ወይ እቲ ሽግር ከም ሽግሩ ወሲዱ ክፈትሖ ዝኽእል ነቲ ነገር ኢልና ከዓ ክንርኢ ኣለና ባዕልና እምበር ተመሪሕናስ ክንፀድፍ የብልናን እየ ዝብለካ። ኤርሚያስ ሓወይ፣ ሕቶኻ ተመልሰትልካ ክትከውን ተስፋ ገብር። እወ ተመሊሳ። ኣብታ መቸን እታ ናይ መወዳእታ ዝበልካያ እዚ ፅቡቅ ኣለኻ። እቲ ከምኡ ክንብል ከለና እኳ እቶም ኣድቫይዘርስ ከም በዓል ሞያ ኮይኑ እዚ እምበር እቲ ንባዕሉ እቲ ሓበሻ እቲ ኤርትራዊ እውን ከይከይድ ሓደ ግዜ ከም ዝበልካዮ ዓቕሚ ስለ ዘየለ ናይ ወረ ጥራሕ ስለ ንኸውን መፂእኒ ዶ መፂኣት ከምዚ ኣሎ ኣሎ እዚ ቁርፅ ቁርፅ ቢለየ እምበር ከመይ ክኸውን ከም ዘለዎ ሲ እቲ በዓል ሞያ ጥራሕ እዩ። በዓል ሞያ ከዓ በዓል ሞያ ኮይንካ ደው ኢልካ እንድሕር ንገብር እንዲና ይገብር እየ ንባዕለይ ንመንም ሰብ ንበዓልቲ ቤተይ ከይተረፈ ክነግራ መሰል ጥራሕ ዘይኮነ በቲ ሕጊ ናይቲ ኮድ ናይቲ በቲ ስነ ምግባር ቅቡል ስለ ዘይኮነ ንኣይ እውን ከጥቅዓኒ ስለ ዝኽእል ንኣ እውን ሸር ኣይገብራን ኣብ ገሊኡ ኣብዚ ብዙሕ ናይ ሜንታል ኢሹ ኣለና። ስለዚ ኣብ ብዙሕ ኣይኮትኩን ቁርፅ ቁርፅ ቢለ ጥራሕ ነቲ ፕሮግራምኩም ምእንቲ ክጥዕም ኢለ እምበር እቲ ናተይ ኤክስፐሪየንስ እንታይ ሽሞ ኣይተዘራረብናን። ስለዚ ኣድቫይስ ዝደሊ ሰብሲ ኣብቲ ኣድቫይስ ክዛረብ ከሎ ከምቲ ዝበልካዮ ኣኽእሎ እንድሕር ዘይብሉ ጠዋሊ ብቲ ወረ እዩ ዝኸይድ። ምኽንያቱ ንሳይ ክእለቱ ክስቶ ሓሚሙ ኣሎ ከምዚ ኢልኒ ከምዚ ኢላትኒ እወ ኣብቲ ኣድቫይዘር ዝኽእል በዓል ሞያ ንማለት እየ። እቲ ካልእ ዝበልኩኻ ኣብዚ ክንመፅእ ከለና ምስ ዝተፈላለየ ንመፅእ እሞ ኣብዚ ዝመፅሐ ስቕ ኢልካ ናይ ግሩፕ መንነት ካብ ዝገለ ካብ ክስታይካ መፂእካ ዝብል ዘይቀውን ናይ መንእሰያት እየ ተዛረብኩ እምበር ካብ ዓዲ መንነቱ ፀሊኡ ዘይኮንና መፂእና ብዝተፈላለየ ምኽንያት። ደሓር ግን ባዕልካ ተምፅኦ ፀገም ኣሎ። ኣነ ካብ ትግራይ እየ መፂአ። ዋ ኣነ ብውልቀይ ካብ ትግራይ ክመፅእ ክእል እየ፣ ሕማቕ ኣይኮነን። ሕብረተሰብ ትግራይ ሕማቕ ኣይኮነን። ግን መበቆልና ትግራይ ኤርትራ ዜግነት ሂቦምና ማለት ንባዕልካ ክራይሲስ እቲኻ ሕማም እቲኻ ነቶም ስድራ ትወስዶም ክራይሲስ እቲኻ ብመንነቶም ከም ዝሓፍሩ ጌርካ ማለት እየ ንክብል እየ ደልየ እምበር ከምኣ ጌርካ ርድኣኒ። እዚኦም ኣግኣዝያን ብፍላይ ግርመነ ዝብሉ እዩ። እቲ ካልእ እቲ መንነት ዝበልካኒ ቁሩብ ኣይተረዳእትንን። መንነት ኣብ ኤርትራ ዝነበርና ሓደ መበቆል ሕብረተሰብ ዘለና ኢና። ኣነ ወዲ መታሕቲ ኮይኑ ኤርሚያስ ሓወይ ይቕሬታ ግበረልና ኣብዚኣ፣ ምክንያቱ እታ ኣርእስቲ ፅቡቅ እንድያ ደላ ማለት ሓደ ካብቲ ጠንቂ ክኸውን ይኽእል እንዲ ማለት ናብ ካልእ ኣርእስቲ ከይንኣቱ ፅቡቅቲ እያ ማለት እዚኣ ብዝያዳ ኮፍ ኣተኪርና ኣርእስትና ተሂብና፣ ምክንያቱ ሓደ ኣርእስቲ ከተምፅኦ ከለካ ብዝያዳ ኮፍ ኣቢልካ ናቱ ክብሪ ክትህቦ ኣለካ ነቲ ርእሲ ንባዕሉ፣ ምክንያቱ ተጨሊፉ ተጨሊፉ ናብ ካልእ ክትርጎም ስለ ዝኽእል ሓቂ እዩ። ናብ ካልእ ክትከይድ ትኽእል እያ። ሕጂ ግን ካብታ ኣብ መንጎ ጠንቂ ኣብ ሰብ ሓዳር ክኸውን ይኽእል፣ ምናልባት ካብ ኣብ መፃምድቲ ቅድሚ ሓዳር ምብፅሖም እንታይ ክገብሩ ኣብ ዘለዎ ንስኻ ገሊፅካ ኢልካ እኒኻ ኣብቲ መጀመርያ። ሕጂ ምናልባት ኣነ እወ ኣነ ከም ናተይ ርእይቶ ጥራሕ ወረ ኣይኮነን ሓቂ። ኣብዚ ናይ ክራይሲስ ሓደ ንባዕሉ ሕማም ስለ ዝኾነ፣ ምኽንያቱ ሓደ ንኣብነት ተመክሮ ኣለኒ። ተመክሮ ሓደ ካብ ክልተ ዝውለድ ሓደ ጠንቂ ናይ ክራይሲስ እዩ። ክራይሲስ ኣትዩ ኣብ ሕክምና ናይ ስነ ኣእምራዊ ክንደይ ሽግር ዝረኸበ ወይ ዝረኸበት ቁፅሪ የብሉን። ሕጂ እዚ እውን ሓደ ንሰብ ከካፍሎ ዝደልየ ምኽንያቱ ሓሳብካ ፅቡቅ ኣሎ ነገረካ። ኣነ እንታይ ይብለካ ኣለኹ መስለካ ነገረካ፣ ቁሩብ ክትርዳእኒ ዘለካ። ሕጂ እንታይ ኣሎ፣ ሓደ ርእሲ እንድሕር መፂ በታ ርእሲ ንክንውዳእ ኢለ እምበር ኤግዛክትሊ ኣነ ሓሳብካ ነፂገዮ ማለት ኣይኮንኩን ወይ ከዓ ተቐቢለዮ ማለት ኣይኮንኩን፣ ግን በታ ርእሲ እዚኣ ኣብ ካልእ እዋን ከይንኸይድ ፅቡቅ። እታ ክትብላ ዘለካ ኣርእስቲ ሕተተለይ፣ ይቕሬታ ንክገብረላ እያ። ፅብቕቲ። ኣነ በቃ ኣሕፂረያ። ኣነሲ እቲ ኤርትራዊ ክመፅእ ከሎ፣ ኤርትራዊ እንተሓዘ ሓደ ኣንፈት፣ ሓደ ፀግዒ፣ ሓደ መንገዲ ኮነሉ እቲ ዝበለፀ። እቲ ፍቕሪ ግን እናማዕበለ ዝኸይድ እዩ በሃላይ እየ። እዚኣ ተሕፀር እኳ ዝበለፀት እያ። ቀኒየለይ። ፅብቕቲ። እንድሕር ትኽእል ኮንካ ምስ ወዳእና ኣብ ዙም ኮፈል ምሳና ክሰምዕ እንድሕር ትኽእል ኮንካ ክዘራረብ ንኽእል ኢና ኣብ ናይ ጉዳይ። ታንክ ዩ። ሕራይ። ኤማ ናይ ኤርሚ ቁሩብተይ ደሓን ተረዲኣትኒ ኣላ እንድያ። ኤርሚ ሓወይ፣ ኣንቶይ ኣርሴማ እንታይ ኢላ ነይራ? ንዓይ ዝኾነኒ ሰብ እንድሕር ረኺበ ስኒ እንታይነቱ ሳይግድሰንን እዩ፣ ጥራይ ንዓይ ብኸመይ ይሰማዓኒ ወይ ኣብቲ ናብራ ብኸመይ ብሱል ክኸውን ኣለዎ፣ እዚ ደገድሰኒ ኢላ። ሓደ እቲ ሰብ ከዓ ፈትዩ ረድዩ ባዕሉ መሪፁ ዝውለድ ኣይኮነን ኤርሚ ሓወይ ምርከስ። ኣግሪመንት ክህሉ ይኽእል እዩ ዳኒ ሓወይ፣ ተረዲእካኒ? ሓደ ሕጂ ኤርትራዊ ኮይኑ ዋላ ካልእ ጎረቤት ሃገር ኮይኑ እሱ ዝኣምነሉ ካልእ ክኸውን ይኽእል እዩ። ሶ ኣነ እሱ ዝኣምነሉ ዲስኣግሪ ስለ ዝኾንኩ ክሰማማዕ ኣይክእልን እየ ማለት ኣይኮነን። እዚ ግን ንሱ he has to respect it። እሱ ዝኣምነሉ ኣነ ክኣምነሉ ኣለኒ ማለት ኣይኮነን። ንሕና ሰባት ኢና። ኣተሓሳስባና ናትና ፐርስፔክቲቭ ይፈላለዩ። እወ፣ ክልቴና እኮ ኣብ ሓደ ፖይንት ኢና ዘለና ኣርሴማ ምሳኺ። ንኤርሚያስ ጥራይ ቁሩብተይ መረዳእታ ንኽህቦ ደልየ። ሕጂስ ኣንተይ መንነት ስኒ ኣቦኻን ኣዴኻን ዘጽንሑልካ ዝበልኩኻስ እሱ እዩ። ዋትኤቨር ኣቦኻ ካብ ካልእ ይኹን ኣዴኻ ካብ ካልእ ትኹን፣ እስኻ መንነት ሒዝካ ኣለኻ። እቲ ኤርሚያስ መን እዩ ወይ ኣርሴማ እንታወይቲ እያ ወይ ዳንኤል መን እዩ፣ እንታይ ዓይነት ሰብ እዩ ዘድሊ እምበር፣ እዚ ባክግራውንዱ ከምዚ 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 ኣነ ኣብዚ ግዜ እዚ ዘሎ ኮይኑ ይስምዓንን። ስለዚስ ጥራይ እቲ መጻምድኻ ንሓዳር ትመርጾ ሰብ ከመይ ክኾን ኣለዎ፣ እንድሕር እስኻ ዴቲንግ ትገብር እኳ ክልቴኻ እንድሕር ትሰማምዓሉ ኮይንካ እቲ ነጥቢ፣ ኣንቶይ እንታይ ኢለ ጠቒሰ ነይረ፣ ድሕሪ ባይታን ቅድሚ ባይታን ስኒ ከነጽሪ ኣለና ኢለ ማለት እዩ። ሕጂ እዚ ኣፍሊጥና፣ እዚ ኣቐዲምና ክንፈልጥ ኣለና። ድሓር ናብቲ ዴቲንግ እንድሕር ተቐበሎ ኮይና እታ ሰብ ድሕሪ ባይታይን ቅድሚ ባይታይን እንድሕር ፈሊጣ ትቕበሎ ኮይና፣ ኣነ ከዓ እውን እንድሕር ፈሊጠ ዝኣትዎ ኮይነ ክልቴና ስምምዕ ተኮይኑስ ዋይ እሞ ሓዳር ዘይንገብር እንድሕር ተሰማሚዕና ማለት እዩ። እንድሕር ከሎ ገና ዘይተቐበሎ ተኮይና ወይ ኣነ ዘይቕበሎ ተኮይነ ግን ኣብኡ ከለና ኣብቲ ፍቕሪ፣ ኣብቲ ባእሲ፣ ኣብቲ ካልእ ነገራት ኣይትኣቱን ኢኻ። ንኩሉ ተወግዶ ኢኻ። በቃ ክልቴኻ ክትኾን ኣይትኽእልን ኢኻ። ምክንያቱ ድሕር ዘይትኸውን ኮይንካስ ኣብቲ ሓዳር ምስ ኣተኻ እውን ካልእ ካልእ ክመፅእ። ሶ ከሎ ገና ከምዚ ንፋስ እንታይ ብሉ ዓረብ፣ الباب اللي بيجيب الريح سد واستريح። እንድሕር ህቦቡላ ዝእትወካ ኮይኑ እቲ ማዕፆ ስኒ እንታይ ይገበሮ? ዕፀዎ እሞ በቃ ይዕርፍ። ንምንታይ ህቦቡላ ኣትወካ ወይ ንምንታይ ቁሪ ንፋስ ኣትወካ ማለት እዩ። ሕጂ ከሎ ገና ነዚ ኩሉ ክንእግዶ ኣለና። ድሓር እስኻ እታ ንዓኻ መጻምድትኻ ብመዓልቲ ሓልያ ድያ ዴት ምስ ገበርካ ድያ ልክዕ ንዓኻ ትመስል። ጥራይ ወዲ ሰብ ካብ መጀመሪኡ እሱ እንታይ ክኾን ኣለዎ? ክነጽህ ኣለዎ። እሱ ክዕረ ኣለዎ። እሱ ክበስል ኣለዎ። እዚ ኩሉ ነገር ምስ ኮነ ሽዑ ነታ ንዓኻ ዘይትኸውን ደኣ እሞ እግዚኣብሔር እኳ ይብል መጽሓፍ ቅዱስ፣ ኣንኳይ ንዓኹም ደቂ ሰባት ስኒ ንዕዋፍ ሰማይ ስኒ እንታይ በልዓ እንታይ ሰትያ ስኒ ዝሓስበለን ሰብ የለን እንትርፎ ኣነ ይብል እዩ። ስለዚስ ጥራይ ኣንሕና ጥራይ ስኒ ንስተኻኸል ወይ ኣንሕና ንትመዓራረ ወይ ኣንሕና ንብሰል እምበር ስዳም ውዕሉ ሓዲሩ ሰብ ኢኻ፣ ወዲ ሰብ ኢኻ፣ ንዓኻ ትመስል ወይ እሳ ንዓኻ ትመስል ወይ እስኻ ንዓኻ ትመስል ስኒ ክትረክብ ግዴታኻ እዩ። ምክንያቱስ ደቂ ሰባት ኢና። በዚ ሓሊፉ ብኣና ኣይኮነን ተጀሚሩ፣ ደሎን ዝነበረን ብሕጂ እውን ክህሉ እዩ እዚ ነገር ማለት እዩ። ኤርሚያስ ሓወይ እዚኣ ክብለካ ደሊ ማለት እዩ። ታንክ ዩ። ክብረት ሃበለይ ዳኒ፣ ከምኡ እውን ኣርሴማ። ታንክ ዩ። ክብረት ሃበልና። ምናልባት ካልእ መዓልቲ ክንዕሎ ነዚ ኣርእስቲ፣ ሕጂ ግን ይቕሬታ ኣብዚ ኣርእስቲ እቲ ግዜ ከይዱ ስለ ዘሎ ዳርጋ ርብዒ ሰዓት ተሪፍና ዘሎ። ገና ሕቶ እውን ካብዚ ኣርእስቲ ከይወፃና ናብቲ ሕቶ ክንምለስ ማለት እዩ። ከምቲ ዝበልናዮ መጀመርታ ኣብ ሰብ ሓዳር ንብል ኢና፣ ከምኡ እውን ዓንተወይ ኣብ መንጎ ኣቋሪፅናካ ዳንኤል ብዛዕባ ወለዲ ኢና ክንዛረብ በፂሕና ነርና፣ ኣብ ወለዲ ማለት እዩ። ሓንቲ ሓይተካ ነይረሲ ኣብ ኤርትራ ሲ ሰብኣይ ዝገለ መሊስካ ኢኻ ትሕቶ፣ ግን መዘኻኸሪ ንኾኖም ነቲ ተዓዘብትና። ገለ ገለ ከዓ ይውረ እዩ። ናይ ደቂ ኣንስትዮ ከም ኣዴታትና ኣይኮናናን እየን ገለ ገለ ይበሃል እዩ። ኣብዚ ከ እንታይ እዩ ማለት እንታይ እቲ ፍልልይ? ኣዴታትናስ እንታይ እየን ዝገብራ ነይረን? ማለት ገለ ገለ ንኣብነት እኮ መብርሂ ክውስኸልኩም ማለት ናይ ቀደም ሲ ኩሉ ተፃዊረን ይኸዳ ነይረን ይብለካ። ሕጂ ኣብዚ ኮንካ ክትሓስቦ ከለካ እውን ተፀቒጠን ይኸዳ ነይረን ክትብል ይቐልል ማለት ክትሪኦ ከለካ። ሕጂ ቁሩብ ምስ ቁሩብ ዋላ ፀቕጥ ኣቢልኩም ገለ ጌርኩም መልሱለይ በዚኣ ሕጂ። ኦኬ፣ ኣነ ክምልሰልካ ተረዲእኒ ዘሎ እንታይ መሲልካ፣ ኩሉ ሰብ ስኒ እንድሕር ኣደ ተባሂላስ፣ ካብ ብፍላይ እዚ ናትና ዕድመ ኣደ ተተባሂላ ስኒ ኣደ ኩሉ እያ። ኣደ ስኒ መፍትሕ ናይቲ ገዛ እያ። በቃ እቲ ገዛ ተተቆሊፉስ ኣደ ተዘየላስ ክፍታሕ ኣይክእልን እዩ። ሕሰቦ ከም ወይ ሳንዱቕ ኣሎ ንመዋእሉስ ክነብር ክእል እዩ፣ ዋላ ባሕሪ ደርብዮ እንድሕር ዘይተኸፈተ ኣይተኸፈተን ማለት እዩ ሳንዱቕ። ሕጂ ኣዴታትና ናይ ብሓቂ ሓላፍነት ዝስከማ፣ ንሰብኣይን ንሽግርን ንሕመሞ ተፃዊረን ዝኸዳ እየን ማለት እዩ። ኣብዚ ግዜ ክትመፅእ ከለካ ግን እቲ ናትና ማለት እዩ ጀነሬሽን እንታይ ንኸውን ኣለና መሲልካ፣ ብስምዒት ንኸይድ፣ ህዉኻት ኢና፣ ከምዚ ዓቕሊ የብልናን፣ ክንድቆስ ኣይንኽእልን ኢና። ከምዚ ኣዴታትናስ ንደቀይ በቃ ንውላደይ ክብል፣ በቃ እስከ ንስድራይ ክብል፣ በቃ ንስድራይ ስኒ ተፋቲሐ ከይደ እዮም፣ ከም ሓያም ኮይነ ስኒ ቀለውዕ ሒዘስ እንታይ ክትኸውን? እዚታት ኣሎ። ሕጂ ካብ ከምዚ ክድቆሳ ክእላ እየን። ኣብ ኤውሮፓ ግን ዝተፈለየ ልክዕ ከም ብሓቂ እተን ደቂ ኣንስትዮ ከም ኣዴታትና ክመፅእ ኣይክእላን እየን ክብል ይኽእል። ንምንታይ መሲልካ? ደሓን ሓንቲ ሕፅር ዝበለት መብራሂ ክህበካስ ሓደ ዓርከይ ድብለሉ እሞ ኣታ ከመይ ኣለካ ገለ ገለ ብሎ። ሕጂ እንታይ ይሰምዕ? ኳሕኳሕ ይሰምዕ። ዴቲንግ ከም ዝገብር ከዓ ነጊርኒ ኣሎ። ዴቲንግ ኣለኒ ገለ ምታት ኢልንስ ደሓር ደዊለሉ ማለት እዩ። ኳሕ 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 ኳሕ። ኣታ እንታይ ደኣ እዝነይ ኣፅሚምካ እንታይ ክገብራ ገለ ብሎስ፣ ገላ ሽሮ እንድየ ዝሰርሕ ዘለኩ ፃዕዳ ሽጉርቲ ተሪፋትንስ ነታ ፃዕዳ ሽጉርቲ ከእትዋ ብለኒ። እዋ። ንስኻ ፀብሒ ትሰርሕ ኣለኻ ገለ ብሎስ፣ ዋ ኣነ ፀብሒ ይሰርሕ ወረ ጣይታ ከይደ ከምፅእ ሕጂ ከዓ እቲ ግዜስ፣ ዋ፣ የላ እንድያ እታ ሰብ ኣበይ ድያ ዘላ ገለ ብሎስ፣ ክላ ፅፍራ ኣልቂባ መፅያ ስኒ ፅፍረይ ከይቁረስ ስኒ ከይቆረስ ዶ ከይመትር ስኒ ስርሓዮ ኢላትኒ። ተረዲኣና? ሕጂ ኣርቲፊሻል ፅፍሪ ገይራ ስኒ እቲ ፅፍራ ንከይተብል ስኒ እሱ ፀብሒ ኣተሃታ ኢሉ ክሰርሓላ ደሓር ከዓ እንጀራ ከይደ ከምፅእ። ከም ዳንኤል it's not respectful እዚ። ኣነ እታ ሰብቲያ ፅፍራ ኣይኮነን ዘድልየኒ ንዓይ፣ ንዓይ ዘድልየኒ ስኒ ናታ ኩልንትናዊ። ኦኬ፣ ንዓስ ከም ሉል ወይ ከዓ ከም ኣድማስ ብሂገያስ እንድሕር በቃ ኦኬ ዴቲንግ ኣብ ገዛይ ተኮይኑ ስኒ ኦኬ ከም ኖርማል ትምፃእ ወይ ካልእ ኮይና ትመፅእ። ኣነ እኳ ፅፍራ ገለምታት ኦኬ ፅባሕ ንግሆ ፓርቲ ዲና ንኸይድ ገለምታት ኣብቲ ደይ ንሰርሓሉ ኣብቲ ገዛ ፓርቲ ከይድና ሶ ዋላ ሓንቲ ኳሕኳሕ ንብለሉ ስለ ዘየለ ኦረዲ ሬዲ ክፀንሓካ ፅፍራ ድያ ኣርጊባ ክትኸይድ ዋላ ሂማን ሄራ ድያ ገይራ ትኸይድ ኦኬ ፀገም የለን። ግን ናበይ ዴት ናብ ገዛ እናመፀስ ፅፍራ ከይነቀል ዶ ፅፍረይ ንከይቁረፅ ኢላስ እሱ ኳሕኳሕ ክብል እንደገና ከዓ ፀብሒ ሰሪሑ ስታይታ ከምፅእ። ሕጂስ ኣበይ ደኣ ኣሎ እቲ ናይ ኣሕዋትና ወይ እቲ ናይ ኣዴታትና ጠባይ ደኣ? ከምዚ ድየን ነይረን ንሰን? ኣዴታትና በዚ ቆልዓ ሓዚለን እንድየን፣ በዚ እንዳነብዓ እንድየን፣ ቅጫ ወይ ከዓ ፀብሒ ዒግ እንዳበላ ምስ ክስታይ እንድየን ዝገብራ። እሞ ከዓ ነቲ እንዳዓንገላ፣ ነቲ እንዳልዓላ፣ ነቲ እንዳበላ ሰብኣይ እቶ እቶ ዝተባሃለ። ሕጂ ኩሉ ሰብ ኣደ ክትብሎ ከለካስ ነደ ክሓልፈላ እዩ ዝደሊ። ብፍላይ ብስደት መፂኡስ ናፍቆት ኣደ፣ ባ ማዘረይ ወይ ከዓ ስእሊ ናታ ኣብ ቲክቶክ ወይ ኣብ ገለገለ ትሪኦ። ኦኬ፣ እቲ ስኺ ናይ ኣድነት ትብልዮ ዘለኺ ደኣ እሞ ንምንታይ ዋይ ዘይተተግብርዮ? ወይ ኣባኺ ደኣ ደይ ቁሩብተይ ስኒ ዋላ ሙሉእ ብሙሉእ ኣይትውሰድዮስ ኣትሊስት ስኒ 25% ሃርእዮ። ምክንያቱስ ፅባሕ ንግሆ ኣዴኺ ክትኾኒ እስኻ ኣብነት ኢኺ ክትኾኒ ነቶም ቆልዑ። ሶ ኣበይ ደኣ ኣሎ ደኣ እሞ እቲ ኤርትራዊ ወይ እታ ኤርትራዊት ኣደ ትበሃል፣ ኣበይ ደኣ ኣሎ? ብመልሓስ ኣይኮነን እኳ፣ ብክስታይ ኣይኮነን እኳ፣ ወይ ብንታሽም ኣይኮነን እኳ። ግን ኣደ ንብላ ዘለና ኩልንትናዊ ፍቅሪ እያ፣ በቃ ፍቅሪ እያ፣ ለውሃት እያ። በቃ በሊዕኻ ዘይፅገብ እንጀራ እዚ እዩ። እቲ ወዲ ተመፂና እውን ንኣቦ ትብሎ ኢኻ። ኣቦ እውን እኽሊ ሸይጡ ድዩ ካብተን ዝነበሮ ከይዱ ተኣሽሙ ገይሩ፣ ንርእሱ ዳኣመት ከይተኸደነ ንደቁ ድኸድን። በቃ ንምንታይ እዞም ደቀይ ስኒ ከይፍለዩ ወይ እዞም ደቀይ ስኒ እንዳ ጎረቤት ከይቋምቱ ኢሉ ከዓ ብዓቕሙ ከዓ ደርሆ ድዩ ዋላ በጊዕ ድዩ ኣውደ ኣመት ጎሲሱ ዝመፅእ። ብትምህርቲ ተፀዊዑ እውን ከይዱ ከዓ ተሰማዕነት ድዩ ክገልምታት ከዓ ከምኡ ክኾን። እንድሕር እስኻ ነዚ ሓላፍነት ዘይትስከም ኮይንካ ደኣ እሞ ኣበይ ደኣ ኣሎ እቲ ብኖት? ኣበይ ደኣ ኣሎ እቲ ሽሙ ሒዝካዮ ዘለካ ስኻ? ሕጂ ኣብ ኩሉ እዩ ዘሎ። እቲ ብዚ ኤሮፓ ዘሎ ኮምፕሊትሊ እቲ መንእሰይ ዳርጋ እቲ ሓላፍነት ስኒ ሪስፖንሲቢሊቲስ በቃ ክሕዝ ኣይደልን። እንታይ ደኣ በቃ ናብኣ ከፀግዖ ወይ እሳ ናብኣ ከተፀግዖ እዚ ኢኻ ትርኢ። ሕጂ እዚታት ስለ ዝመፅእ ናይ ክልቲኻ ምፅውዋር ክመፅእ ኣይክእልን። ምክንያቱ ክልቲኻ ሓደ ዓይነት ጠባይ ኣለካ። እሳ ንዓኻ ክትገድፈላ፣ እሳ እውን ንዓኻ ክትገድፈልካ፣ በቃ ምፅውዋር ስለ ዘሎ ሽዑ መን እዮም እንታይ እስኻ ከምዚ ትገብር፣ እስኻ ዘይትገብር፣ ዋ፣ እሱ እምበር ከምዚ ከምዚ፣ ሽዑ ተንቲንካ እቲ ናቶም ፀገማት ክውዳእ ኣይክእልን እዩ። ምክንያቱ እቲ ናታ ክትዛረብ እያ፣ እቲኣ ናታ ክትዛረብ እያ፣ ተሰማዕነት የለን። ደሓር ኣብ ምንታይ ክመፅእ? ዘይምክብባር እዩ ክመፅእ። እተን መሓዙት ክሰምዓየን ወይ ከዓ እተን ሃማደኤ ንበለን ዝሰምዓየን፣ ዋ፣ እዚኦም ዳ ብዑር እንዲዮም፣ እዚኦም ዳ ከምኡ እንዲዮም ክገብሩ እኳ፣ ኣሸጊሮምና እኳ እዚኦም እኳ። በቃ ንክስቶ ክስቶ ከምዚ ገይሮማ፣ በቃ ንምንታይ እያ ሲንግል ማም ኮይና ዘላ? ኣውፅዮ፣ በቃ ሰላም ርኸቢ። እንታይ በነፊት ክህቡኺ እዮም፣ ገዛ ክኸፍሉልኪ እዮም፣ ዳስ ኢት። እንታይ ሰብኣይ የድልይኪ? ዳስ ኢት። ወይ ከዓ እንድሕር ዝመፅእ ኮይኑ ንስኺ ሰብኣይ፣ ንሱ ከዓ ከም ሰበይቲ ትነብር። እዚ ኣሎ። እሶም ተመፂኦም ከዓ፣ ያ፣ እንታይ እዚኣ በጃኻ ኢለካ፣ ኣነ ከዓ ምስኣ ከምዚ ኮይነ ዶ፣ ገለምታት፣ ገለምታት ኢልካ ከዓ፣ ከይድካ ከዓ፣ ንሓንቲ ከዓ ርኢ ኣቢልካ ከዓ ደርፊ ትደርፈላ። ከምዚ፣ ምክንያቱስ ኣይትፈልጠካን እያ። ንስኻ ኣብቲ ሽግራት ኣሕሊፍካ ኣለኻ፣ መፂኻ ደርፍታት ክትደርፈላ ኢኻ። እዚኣ ከዓ ምሽክነይቲ ብዛዕባኻ ትፈልጦ የላን፣ ከምቲ ዓንተወይ ዝበልኩኻ ዝፈለጠቶ ነገር የለን። ካብ ለንደን መፂኡ ብዙሕ ስለ ዝዘመረላ፣ ብዙሕ ስለ ዘድዓሳ፣ ደእመና ከዓ፣ ቁርብተይ ናብ ሓዳር ስነ ንክትኣቱ ወዲኣ ማለት እዩ። ሕጂ ብክልተ ወገን ከምዚ ኣሎ እሞ፣ ከምዚ ክንኾን የብልና። እንታይ ደኣ ክንኾን ኣለና? ኩል ዳውን ክንኾን ኣለና። ሰትል ኮይና፣ ሽዑ እቲ ናትኪ ሓላፍነት እንታይ ትገብሪ እስኺ፣ ኣነ ሓላፍነት ናተይ እንታይ ይገብር። ኦኬ፣ ናይ ገንዘብ ድዩ? ከምቲ ብቐዳይ ዝገለፅናዮ ጆይን ኣካውንት ኣሎ። ናይ ክልቲኦም ገንዘብ ልክዕ ተሰሊዑ ብማዕረ ናብኡ ይኣቱ። እቲ ወፃእታት ናይ ገዛ ዘድሊ ካብኡ ይኸይድ። ስራሕ ድያ ውዒላ፣ መዓስ መዓስ ትሰርሕ እሳ፣ እቲ ቆልዓ መዓስ መዓስ ኣነ ክሕዞ ኣለኒ፣ ወይ ኣብቲ ገዛ እንታይ እንታይ ክገብር ኣለኒ። ኦፍ ኮርስ ስራሕ ውዒላ መፅያ ኳሕኳሕ ክትብል ኣይትኽእልን እያ። ኣነ ናይ ግድነት ገዛ እንድሕር ድውዕል ኮይኑስ እንታይ እሞ ከባቑጥ እየ። እምበርከስ ፅባሕ ንግሆ እውን ኣነ ስራሕ ክኸይድ፣ እሳ እውን ከምኡ እያ ኮይና ክትፀንሕ። እንተዘይኮይኑ ኣነ እንድሕር ምስ ክስቶ ቢላርዶ ወይ ምስ ክስቶ ክሰቲ ወይ ምስ ክስቶ እንድሕር ደብል ኮይነ፣ ኦኬ፣ ፅባሕ ንግሆ ኣነ ክሰርሕ ከለኹ ከዓ፣ ንሳ ከዓ መፅረቢ ፅፍሪ ሒዛ ከምዚ ኢላ ክትፅበየኒ ነው። ክመፅእ ከለኹ ስታይ ዝብላዕ የለን ጅዋ ኦርደር ግበር ወይ ከዓ እንድዒ ዝኾነ ስራሕ እያ ክትብለኒ። ንምንታይ? እቲ ምክብባር ኣይመፅን እዩ ዘሎ ማለት እዩ። ስለዚስ እዚ ምፅውዋር ስኒ ኣባና ኣብቲ ጀነሬሽን ስኒ ኣይረአን ዘሎ። ዛትስ ዋይ ንሕናስ ከም ወለድና ስኒ ኣይንኸውንን ዘለና ማለት እዩ። እወ፣ መሊስካ ኣለኻ እታ ሕቶይ፣ ዳኒ ሓወይ። ምክንያቱ ንየደይ ኢለስ ናይ ኣቦኻ ክመፀካ ሓቲት ነይረ፣ ናብ ኣባ ባዕልኻ ካብ ገድካ ፅቡቅ ግበርካ ፈኸሲካለይ ኣለኻ እታ ሕቶይ ማለት እዩ። ማለት ሕጂ ኣብ ሓደ ሓደ ግዜ ትረኣይ እንድዩ። ሰብኣይ ክመፅእ ከሎ ሲ፣ ቀደም ኣብ ኤርትራ ማለት እዩ፣ ናይ ሓደ ሓደ እውን ሕቶ ናተይ ሕቶ ኣይኮነትን። ግን ምስታ ሕቶ ባዕልኻ ካብ መለስካያ እያ ኣነ ተስፋ ሰምዓና ስለ ዘሎ ምስቲ ግዜ እንዲ ክስታይ ትገብረልካ ዘላ። እወ፣ ኖ፣ ኖ፣ እቲ ሰምዓና ስለ ዘሎ ሲ ከይንቐሽሽ። ኦኬ። እንታይ ይብል ኣሎ መስለካ፣ ኣብቲ ቮይስ ገዲፍለይ፣ ማለት ናይ ሕጂ መንእሰያት ኣብ ቴሌቪዥን የብሉ እሞ፣ ወይ ሰብኣይ ክመፅእ ከሎ ብደገ ብፍላይ ማለት እዩ፣ መንእሰያት ዘለዉ፣ እታ ሰበይቲ ብዝኾነ ገይራስ ቆልዑት ከድቅስ ኣለዋ። ቆልዑት ደቂሶም፣ እሱ ማንታን ነፃ ክኸውን፣ ቡን እንዳሰተየ ቴሌቪዥን ክርኢ፣ ኔትፍሊክስ ክርኢ፣ ካልእ ክገብር ገለ ማለት እዩ። ከምዚ እንድሕር ኮይኑስ እንታይ ዓይነት ኣቦ ይኸውን? ኣብነት ክኸውን ኣይክእልን እዩ። ከም ኣቦታትናስ ኣይንኸውን ኣለና ገለ ይብል ኣሎ። እቶም ቆልዑት እውን እኮ ግዜ የብሉን ማለት እዩ። ታክኒ? ምስቶም ቆልዑት ዋላ እውን እኮ፣ I mean፣ ግዜ የብሉን ከሕልፍ። እዎ፣ ማለት እሶም ስለ ዝርብሹ፣ እሱ ካብ ስራሕ መፂኡ ተባሂሉ ናይ ግድን ከዕርፍ ኣለዎ፣ ክርበሽ የብሉን። ኤማ፣ እዚስ ውሽማ ከይኸውን ዳ? ኣቦስ ኣይመስለኒ፣ ውሽማ ከይኸውን። ኣጣልላ እዛ ነገር እዚኣ። ደሓን መፂኣቶ ኣላ። ውሽማ ኮይኑ፣ ኦኬ፣ እቶም ቆልዑ ከይርብሽዎ ደቁ ስለ ዘይኮነ፣ ኦኬ፣ ክኾን ይኽእል እዩ። ምክንያቱ ኣይደቁን እዮም፣ ኣይንታይን እዮም። እዚ ዳ እሞ፣ እቲ ፍቕሪ ዳ ኣበይ ኣሎ ዳ እሞ? ደቅኻ ክርብሹኻ በዝን በዝን ክሰሓሕቡ ኣለዉ። እሱ እኮ እቲ ፍቕሪ። እምበር፣ እንድሕር ደቀይ ደይሪኦም ኮይነ ወይ ከዓ ምስ ደቀይ እንድሕር ደይሕልፍ ኮይነ ስኒ፣ እንታይ ቡን እንታይ ክዓብሰለይ ንዓይ? ኣነ እኳ እቲ ቡን ኣይኮነን ኣምፂኒ፣ እቲ ሓዳር ይምፂኒ። ሶ፣ ዋይ ቡን ደለ? ኔትፍሊክስ ደሞ ኦፍ ደይ ኣለኒ። ኦኬ፣ ኔትፍሊክስ ምስ ደቀይ ክርኢ ክለ፣ ዝኾነ ሰቡ ኣይፓድ ሒዙ ድዩ ወይ ከዓ ላፕቶፕ ሒዙ ድዩ ወይ ጌም ሩም ኣሎ። ኦኬ፣ ናይ ኔትፍሊክስ ታይም ክህልወኒ ይኽእል እዩ። ግን እምበር ናይ ግዜ ከማሲ ንስኻ ጥራይ ከይኮነስ፣ ንኣብነት ሕሰባ፣ ለይቲ ስራሕ ሓዲርካ እንድሕር ኣፖይንትመንት ኣለትካ ኮይናሲ፣ ዝገደፍካ ገዲፍካ፣ ዓይንኻ በርበረ መሲሉ ከሎ፣ ፈቲኻ ከይፈተኻ በፂሕካ ኢኻ ክትመፅእ። ካንዱ ንደቅኻ፣ I mean፣ ቀሊሉ ክብል ኣዝዩ ከቢድ እንድዩ። ከቢድ ግን ኣይኮነን። I mean፣ እንታይ እሞ ፀገም ኣለዎ? ኣብ ስራሕ ውዒልካ መፂኻ ምስ ደቅኻ ተተፃዊትካስ ፀገም ዘለዎ ኮይኑ ኣይስምዓኒ። ምስ ተኻእለካ መጠን ልክዕ ከምታ ዕረ እንዳጠዓመትካ ንግሆ ተሲእካ ስራሕካ ትኸይድ ወይ ክትድቅሰላ ዝግባኣካ ናብቲ ካልእ ዘለካ ኣፖይንትመንት ትኸዳሲ፣ ንስኻ ከማ ክስታይ ግበራ፣ ግዴትኡ ስለ ዝኾነ ወይ ናታ ግዴታ ስለ ዝኾነ። ሓንቲ ካብዚ ትብለኩም ኣላሲ፣ ኣለዉ ዝፈልጦም ከማንሲ፣ ንቆልዑት ስቕ ኣቢሎም ቀጥቂጦም ሲ ቲክቶክ ዝርእዩ ሰባት ኣለዉ ማለት ሕጂ ነዚኦም ካብኡ ከለኹም ዓድና ትለኩም ኣለ። እዚኣ ዓባይ ጌጋ ሓቂ ዘረባ ምምዓር ዘድልዮም ከማን ኣይኮነን፣ ስለ ዘይፈልጥዎ እውን ኣይኮነን። እንድዒ በቃ ክርዳእኒ ይክእልኒ ንምንታይ ከምኡ ዝገብሩ። ቆልዓ ወሊድካ ቀጥቂጥካ ደቂስካ ቲክቶክ ንክትርእሲ ቅብልቲ ኣይኮነትን። It's not acceptable. ማለት ግዜና ዳርጋ እናተወደአ እዩ ዝኸይድ ዘሎ። ምናልባት ኣብ ርእይቶኹም ማለት ምቁር እዩ ማለት ኩላ ግዜ ዋላ እንድሕር ቶርታ ኣብዚሕኻ ይጎዳእካ እዩ። ናይዛ ፅፍሪ ክብላ ፀኒሑ እምበር ዳን ሓወይ፣ ፅፍሪ ተሰሪሓ መፅያ ስሱስ ኣብ ክሽነ ክስታይ ይገብር ነይሩ ገለገለ ገለ ኢልካኒ። እንታይ ፀገም ኣለዎ? እሱ እንድሕር ፅፍራ ተሰሪሓ መፅያ እሱታት ንክገብር እንድሕር ሕጉስ ኮይኑ ሲ ኣሚን ተደጋጋሚ ክኸውን የብሉን እምበር እሱ ንሱ ንክገብር እንድሕር ሕጉስ ኮይኑ ሲ እንታይ ፀገም ኣለካ? እሳ ገዛ ኣላ ኣፃፊፋ ኣጃስት ገይራ እንድሕር ፀኒሓቶስ ሕልፍ ኢሉ ክሽነ ከይዱ ፃዕዳ ሽጉርቲ መቲሩ ሽሮ ጠቕጠቕ ኣቢሉ ወይ እንጀራ ከይዱ ገዚኡ መፂኡ ስለ ዝቐረበላ ሲ ኣሚን ፀገም ዘለዎ ኣይኮነን። ኣዴታትና ትኪ እንዳነብዓ ኣርሴማ ኣርሴማ መጎጎ ዴይቲን እዩ ዝገብር ነይሩ። ሰበይቲ ይኮነት ዴይቲን እዩ። እሳ ዴይቲን ንገዝኡ እያ መፅያ። እሞ ንገዝኡ ተመፅያ ኣዋ ሰብ ዓዲምካ እንታይ ክትገብር ስኻ ኪድ ክሽነ ኣለካ ክስተይ ዲኻ ትብሎ ወላ ሽሕ ግዜ እንትን ተገበርናስ ንሕና ክስታይ ኣለና መሰኒ። ደሓን እቲ ዴይቲን ንምንታይ ኢኻ ትገብሮ ኣርሴማ ሓፍተይ? ንዕኡ ንክትፈልጦ ፅቡቅ፣ ንዓ ፅቡቅ ንክትፈልጣ ማለት እዩ። ሕጅስ እንድሕር እሳ ፅፍራ ኣላጊባ መፅያስ ዴይቲን ማለት እዩ። ምስ መፀት ስኒ ጠምየ ኣለኹ ወይ ከዓ ስርሓለይ ክትብሎ ከላስ እስኺ እቲ ቫሊ ናታ ስኒ ከመይ ኮይኑ ትስምዕዮ? ወይ ከዓ ኣነ ኣብ ገዛኺ እሞ ክመፅእ እየ፣ ኦኬ፣ ኣብ ገዛኺ መፅየ ስኒ ገረብ ወላ ባክያርድ ገረብ ትወድቀኪ፣ ኦኬ፣ ሕጂ ገረብ ተወዲቓትኪ ስኒ ክዳነይ ከየባላሹ እስኺ ኳሕኳሕ እንዳበልኪ ፋሽ ጌርኪ ኣነ ከዓ ኮፍ ኢለ ክፅበየኪ ገዛ ስኒ እንታይ ኮይኑ ይስምዓኪ? It's not give like value ንዓይ ስኒ ኣይሂበንን እዩ ማለት እዩ። ተረዲኽኒ? ኣነ እውን ነብሰይ ኣይቕበሎን እየ። ሕጅስ እሱ ጣይታ ከምፅእ እሳ ከዓ እታ ሽሮ ተትሰርሓ ነይራ ግን ክልቲኦም ፌር እዩ ማለት እዩ። ተረዲኽኒ? እዚ ከዓ ንሓዳር ክመርሓካ ዝኽእል እምበር እሳ ነብሳ ፈትያ ፅፍረይ ንኸይቆርፅ ዶ ንኸይንቀል ኢላ እሱ ኳሕኳሕ ኢሉ እታ ሽሮ ሰሪሑስ ከይዱ ከዓ እንጀራ ከምፅእ ገለ ስኒ do you think it's fair? I don't think. በዛ ዝመሰላ ነፀገም ዘለዎ ኣይኮነን። ተደጋጋሚ ክኸውን ከሎ ኦኬ። ነብስና ኣብ ሓዳር ኣብ ናብራ ምዃን እሳ ነብስና ኣብ ገዝኡ መፅያሲ እንታይ ፀገም ኣላታ ዳኒ ሓወይ? ክሳይኒ እሞ እሱ እኳ ኢና ንብል ዘለና። እቲ ሓዳር ምስ ገበርካ እኳ ነብስኻ እንድሕር ምፍታው እንድሕር መፅኡ እኳ ኣነ ነብሰይ ክፈቱ እየ፣ እሱ ነብሱ ክፈቱ እዩ። እቲ ሓዳር ዳምኑ እዩ ክገብሮ። ክልቴና ግን እንታይ ክንኾን ኣለና? ሽግርኪ ሽግረይ። ከምዚ ደሓነይ ኪድ እሞ ኣነ ዋላ እዚኣ ፃዕዳ ሽጉርትስ ባዕለይ ባዕልኻ እኮ ኣነ ጌጋ ኣሎ ይበልኩኻን። ተደጋጋሚ ክኸውን ከሎ ኦኬ። ወላ ሓደ ጌጋ እኮ ነገራት እኮ ፐርፌክት ክኸይድ ኣይኮነን እኮ፣ ስሙዝ ክኾን ኣይኮነን። ግን ኣሎ ነገራት ከምዚ ቶለሬት ትገብሮ፣ ኦ እስኪ እስከ ደሓን ኢልካ ክሰይ ትገብሮ ሲ ነገራት ኣሎ። በታ ሓንቲ መዓልቲ ኦ ፅፍሪ ገይራ መፀ ንዓይ ቫልዩ ሃበተኒ እሞ በቃ ኢልካ እንድሕር ስጉምቲ ወስደን ግን ኣነ ከም ናተይ ርእይቶ ስኒ እዋ እሞ ኮፍ ኢላ እሳ ፅፍራ ከይብል ኢልካ ብል ሓራይ ገለ ኢለዮ ብኸምኡ ከይደ ግን ናተይ ግምት ወሲደ። እሱ እኳ ንዓይ ይምልከተኒ እዩ፣ እሱ ዴይቲንግ ገብራ ዘሎ። እዚ ግን ናተይ ግምት እየ ዝሃብኮ እዩ። ዳንኤል ኣብዚኣ ከዓ ተወክላ እቲ ናይ ዴቲንግ ግደፎ ብጀካ እታ ዴቲንግ ማለት ወዲ ዕዱም ነይሩ ተዝኸውን ባዕሉ ክሰርሕ ምክኣለ ዶ? እሳብ ገዛ ክትዕድሞ ማለት ድዩ? ሕጂ እቲ ወዲ ተዓዲሙ ንወዲ ዓዲምካ ኣለኻ። ንኣብነት ሕጂ ሓደ ዓርከይ እንድሕር መፂኒ ሽሮ ገለ ክሰርሓሉ እየ፣ ወላ ፃዕዳ ሽጉርቲ ገለ ክገብረሉ እየ። እንድሕር ኮፍ ኢሉ ክፅበየኒ ምሳይ መፂኡ ክሰርሕ ኣይኮነን። ወላ ሓንቲ ማለት ከምኡ ከዓ ክትሪኦ ትኽእል ኢኻ ማለት እታ ጓል መፅያስ እንድዒ ከም ዘለዎስ ኣይኮነን ያ። ብኸመይ ዲኹም ዝብል ዘለኹ ኤማ ሓወይ? ደቂ ኣንስትዮስ ወሓላሉ እየን ነው ብኩሉ መፂኻ ስኒ ዳርጋ ወሓላሉ እየን። ሕጅስ እሳ ተሰርሓታ ታሽሮስ ሞር ምቅርቲ ትኸውን ካብ ውስጥ ተሰርሓ፣ ተረዲኻኒ? ኣይዋ ሕጂ ተሓጎፅ ኢኻ። እሞ እሱ እኳ ዝብል ዘለኹ ኣነ እሳ ዝብል ዘለኹ እምበር ካልእ ኣይኮነን እኳ ዘረባ። ተሓጎፅ ኢኻ ሕጂ ሪኸ። ኖ ቫልዩ ኣይትህብዎን ገለ ገለ ኢልካ ንሞሲ ኣሜስ ክሳብ ክንዱ ቢግ ዲል ኣይኮነን ክብል ኢለ ዳን ሓወይ። We're not talking about big deal, but you need to know, you need to understand something ኣርሴማ። ንሕና ኣብዚ እኳ ከም ኣብነት ኢና ንዛረብ ዘለና እምበር ከምዚ ስጉምቲ ይውሰደላ ወይ ብከምዚ ክጥምታ ኣይኮንኩን ዝብል ዘለኹ። እሺ። ማለት ሕጂ ዳ ሓንቲ ሓቂ ውፅዋ ተወሓለ ምባል ሰብ ኣምፅዋ ኣሎ። ተረዲእካ? ኢዱ ቅርጥም ይደሊ ኣሎ ክበልዕ ከሎ። ተረዲኤካ ኣለኹ። ብዝተረፈ መደብና እናተወደአ እዩ ዝኸይድ ዘሎ። እንታይ ኣሎ መወዳእታ ክትብሎ ዝደልዮ ሕቶ ወይ ገለ? ኣነ ላ እቲ ስታይ ትገብረና ሓደ ግዜ ከምዚ ሓደ ግዜ ኣሚን ሓዳር ምስ ገበሩ ገለ ገለ ትሪኦ ሲ ብፍላይ ኣብ ኣዋልድ ዘላ ናታ ፍሬንድስ ትረኽበን ዝነበረት ሻሰቲ ትወፅእ ገለ ዝነበረት እዚ ኩሉ በቃ እንትን ትኸውን። ካት ኦፍ ትገብሮ እሞ በቃ እሳን ሓዳራን ገዛኣን እንትን ይኸውን። እቲ ወዲ ግን በቃ ሓንቲ ኣፌክት ዝገብሮ ነገር የለን። ይሰርሕ ወላ ብስሑ ገይሩ ይወፅእ ገለመለ። እስታስ ከመይ ትርእይዎ? ዋላ ዓሰሎ ክሓተኒ ዳኒ። ከመይ ኢልክና ይሓዝክዎን ኣርሴማ ሓፍተይ? ሶሪ። ኣነ ተርጓሚ። ሓዳር ምስ ገበረት ጓል ኣንስተይቲ ሲ እዚ ኩሉ ካብ ገብራ ሚን መሓውስታ ዝነበራ፣ ትወፅእ ቻት ሰቲ ዝነበረት ገለ እዚ ኩሉ ሲ የለን። እቲ ወዲ ግን ኣብ ሓንቲ ንዑ ኣፌክት ዝገብሮ ነገር የለን። እዚኣ ሲ ከመይ ትመስለካ ወይ ፌር ጌርካ ትሓስባ? ባዳይ እዚኣ እኳ ተዛሪብና ነርና ማለት እዩ። ኣብ ላይክ ብፆታ ብዘይፈላለይ ማለት እዩ። ቅድሚ ሲንግል ከሎ ወዲ ሰብ ዝገብሮን ኣብ ሓዳር ምስ ኣተወ ወዲ ሰብ ዝገብሮን ስኒ ኤማ ኣምፂዋ ነይሩ መስለኒ፣ ብናይ ሞባይል ዶ ብናይ ገለገለ ዝብል፣ እቲ ሰብኣይ ሒዙ ሞባይል፣ እታ ጓል ሒዛ ሞባይል ይኾኑ ክልተ፣ ከምዚ ኣይ ቲንክ ኣብ ሓዳር ንኣሽቱ ኮይኖም ስኒ ዝመስረቱስ ሞባይሎም ሒዞም ኣብ ፀፀግዒ ትሪኦም ገለ ኢሉ ነይሩስ ከማ ተመሳሰል ኮይና ስምዓኒ። ሕጂ ብኸማያ እታ ኣርእስቲ ተላዒላ ማለት እዩ። እንታይ መሲልኪ፣ ካብ ወዲ ካብ ጓል ዘይብሉ እንድሕር ሓዳር ጌርካ እቲ ሓዳር ይዓብየካ ማለት እዩ፣ እቲ ናብራ ዓብየካ። ምክንያቱ እስኻ ሓዳር ትገብር ዘለኻ እስኻ ከም ኣዴኻ ትመስል ኣለኻ፣ እሱ ከዓ ከም ኣቦኡ ይመስል ዘሎ። ንዖም ወኪሎም እዮም ሓዳር ዝገብሩ ዘሎ፣ ከምኦም ኮይኖም ተወኪሎም እዮም ሓዳር ዝገብሩ ዘሎ። ሶ ድሕሪ እንታይ ይመፅእ? እቲ ውላድ ይመፅእ ማለት እዩ። እቲ ዘረባ ቅልጥፍ ቅልጥፍ ክብል ምክንያቱ ሰዓት ስለ ዝኣኸለ እቲ ውላድ ቀስ በል ቀስ በል ዳኒ ሓወይ ኣጆኻ። እቲ ውላድ ክመፅእ ሽዑ፣ እቲ ውላድ ምስ መፅእ ሕጂ ናትና እቲ ፍቕሪ ወይ እቲ ሓልዮት ናብቲ ውላድና ዳ ክንርእዮ ኣለና እምበር፣ እሳ ምስ መሓዙታ ኮይናን ኣነ ምስ መሓዙተይ ከይደዋ ሽግር እየ ከምፅእ እምበር ወላ ሓንቲ ነምፅኦ ፍታሕ የለን። ምርከስ ኖ ኖ፣ ኣነ ዝብል ዘለኹ እንታይ ድዩ፣ ብልክዕ ኩሉ ሻዕ እኮ ሓዳርካ ጥራይ ኮንካ ክትኮን፣ እቲ ሓዳር እኮ ከምኡ ቀፃሊ ኣሎ። ግን ዝብለካ ብልክዕ እታ ጓል ክትወፅእ ተደልያ ሻ ክሰቲ ምስ መሓዙታ ክትራኸብ ካቻፕ ክትገብር ገለ መለ፣ እቲ ወዲ እውን ከምኡ። እዚታት ብብዝሒ የለን። ብፍላይ ኣብታ ጓል ሲ ኣብቲ ሓዳር ምስ ኣተወት በቃ ይቋርፅ ማለት እዩ። ወዲ ግን ከምቲ ናይ ቀደሙ። እዚ ሕጂስ ከመይ ይመስለካ? ብፍላይ ኣብ ሓበሻና ንሪኦ ሲ ልክዕ ከማያ። ኣነ እስኺ ብደቂ ኣንስትዮ ወገን ትርእዮ ኣለኹ እምበር ብደቂ ተባዕትዮ ኣነ እውን ከምኡ እየ ዝርእዮ። ምክንያቱስ ክሪኦ ከለኹስ ብደቂ ተባዕትዮ ስራሕ ውዒሎም ክመፁ ከለዉ እታ ጓል ኣንስተይቲ ግን ዕቁብ ትጅምር ምስ መሓዙታ፣ ናይ ጥምቀት ዶ ኣብ ክዳን ክመርፃ ብፌስቡክ ድየን ገለምታት ይእዝዛ፣ ይመፅእ እቲ ክዳን፣ ኣብ ናይቲኣ ፓርቲ ዶ ክንገብር፣ ነቲኣ ቶርታ ሓሪሳ ኣላ ዶ፣ ነቲኣ በርዝደያ ዶ፣ እሰን እንተን ሰለብሬት ብዙሕ ዝገብሮ እየ ድርእየን ማለት እዩ። ከም ትብልዮ ዘለኹ ተኮይኑ ሕጂ እቲ ናተን ዝተቋረፀ ነገር የለን። ትርክብ ስቲል ኣሎ፣ እቲ ማሕበራዊ ህይወት ኣሎ። እቲ ናይቲ ወዲ ኸ ከምኡ ድሞ ይገብር ድዩ? እሱ ከይዱ ኣትሊስት ወዲ ስኒ እንድሕር መፂኽስ እንዳ ባር ከይዱ ወይ ምስ ኣዕሩኽቱ ወይ ብላርዶ ተፃዊቱ ወይ ከምዚ ክትብልኒ ትኽእል ኢኺ። እሱ ከዓ ኦኬ። ግን እቲ ልክዕ እቲ ናይ ደቂ ኣንስትዮ ስኒ ኣይትርእየን ዲኹም? መርዓታት ሓደ ዓይነት ክዳን ተኸዲነን፣ ኩስተይቲ ኩስታ ሓሪሳ ኣብ ሓደ ዓይነት እዚ ሽፎን ድዩ ሓደ ዓይነት ጥልፍታት ተኣዚዙ ዝመፅእ። ኦኬ ንዑ እዚ ዶ ክንኸይድ፣ እዚ ዶ ክንመርፅ፣ እዚ ዶ ክንገብር፣ ኦኬ ኩስቶ ሓሪሳ ኣላ እሞ እንታይ ሳፕራይዝ ንግበረላ፣ እዚ ኣይብላን ድየን ደቂ ኣንስትዮ? ይብላ እየን ኣብዚ ዓዲ ዘለዋ። እዚ ከማን ኣባና የለን፣ ኣብ ኤርትራ የለን፣ ኣብ ኤሮፓ ዘሎ ነገር እዩ። እሞ ኣበይ ኣሎ ደኣ እቲ ተቋረፀ ትብልዮ ነገር ሰብ? ያ ኣብ ገለገለ ክህሉ ክእል እዩ ክዛረባ። እታ ሕቶ ጥያቄ ሕተት እያ ኣርሴማ፣ ኣንቶ ከዚኣ ክንሓትካ ነርኪ። ከዚኣ ጌርኩም ግን ሓንቲ ሓቲትካ ሕቶ ክትቕይር ክሕተት እያ። ያ ተመሊሳ ትላላ ሓቂ ዘረባ። ያ ኣለዋ ገለ በቲ መብዛሕትኡ ክትሪኦ ግን ብእውነት እንትን እየ ዝገራይ። እታ ሕቶ ኣነ ከም ተረዳእትኒ ቅሩብ ሕጂ ከራስነኩም ንኽእል እዮም። ክውስኸላ ናትካ ሓወት ወላ ማለት። ኮይስ። ማለት ሲ ደቂ ተባዕትዮ ደገ ወፁ፣ ደቂ ኣንስትዮ ገዛ ኮፍ ምባል እያ ኣምፂኻ ነርኪ እታ ሕቶ። ሕጂ ማለት እንዳ ሻሂ ክኸውን ይኽእል፣ ሰብ ገዛ ኮፍ ኢላ ምውዓል ክኸውን ይኽእል። ኣብዚ ከዓ ዳንኤል መሊስልኪ ነይሩ፣ ፍተኒ መወዳእታ ማለት ባር ክኸይድ ይኽእል፣ ቢላርዶ ክኸይድ ይኽእል ገለ ኢሉ ተዛሪቡ ነይሩ። ሕጂ ማለት ዘሎ እዩ፣ ከም ኩነታትካ እቲ ከባቢኻ ዘሎ ማለት። ሕጂ ጓል ተንሰይቲ እንድሕር ብዘይ ዝፈልጠና ዋላ ኣይትኸይድን እያ። ምናልባት እተን ዝፈልጠን መሓዙታ እተን ዝቐርበን ገሊኣ ትኸይድ። ወተባዕታይ ምናልባት ኣብ ዘይፈልጦ ቦታ ክኸይድ ከምስ ክእል እዩ፣ ስጋብ 11 ፋርስ ገለ ከምስ ክእል እዩ። ሕጂ እዚ ምናልባት 10 ግዜ ምውፃእ ክመስል ይኽእል እዩ ብደገ ማለት እዩ። በቲ ብደገ ዝሪኦ ሰብ 10 ግዜ ናብ ዕሩኽትካ ክትከይድ ከለኻ፣ ዋላ ዘይትፈልጦ፣ ንኣብነት ሕጂ ኣነ ሓደ እንዳ ሻሂ እንድሕር ከይደ ዝፈልጦን ዘይፈልጦን ኣብኡ ክፀንሓኒ እዩ፣ ምስኡ ክዕልል ኮፍ ኢለ ክዕልል ይኽእል እየ። እተን ደቂ ኣንስትዮ ምናልባት ከምኡ ባህሪ ክህሉ እስኻ ክትዕልና ትኽእል ባህሪ ደቂ ኣንስትዮ ማለት እዩ። እዎ ክስታይ እንዲ እማ እንታይ መሲካ እተን ደቂ ኣንስትዮ ብፍላይ ጓል ኣንስተይቲ ብሓዳር ቆልዑ ተበፂሓ ከምኣ ዝመስላ መሓዙት እያ ክትሕዝ። ሓዳር ዘለዋን ቆልዑ ዘለዋን፣ ተረዲኻኒ? ሕጂ እንታይ ይጅምራ? ናተን ማሕበራዊ ህይወት ምጅምራ ማለት እዩ። ዕቁብ ድየን ማሕበር ድየን ክጅምራ፣ ገለ ድየን ከምኡ ኣብ ሓደ ድየን ዓይነት ክዳን ሰፋፍያ ኣብ ፌስቡክ ኣውዕል ኣለዋ። ደድመፀት ፋሽን እኳ ዙርያ ገለ መርፃ ኣለዋ፣ ተረዲኻኒ ኣለኻ? ካብ ኢትዮጵያ ድዩ ካብ ዱባይ ድዩ ገለምታት ኮ መፅዩ፣ ከምዚአን ብሩር መፅየን ኣለዋ። እሞ ሓንቲ ኣሰፋፍያ ዶ ይኹን ሓንቲ ዶ ንኹን፣ ኦኬ፣ ክስቶ ትሕፃ ኣላ እሞ ሓደ ዓይነት ክዳን ንግበር፣ ጥምቀት ሓንቲ ትሓርስ እሞ በቃ ሳፕራይዝ ንግበረላ፣ ፓርቲ ገለምታት ጌርናስ ገለ ወይ ቤቢ ሻወር ገለ እኳ ኣለዋ፣ ጥርነፋ ኣለዋ። እቲ ሰብኣይ ግን ስኒ ከመይ ገይሩ እሞ እዚታት እታ ናቱ እንታይ እያ? ቢላርዶ ዲኻ ክትፃወት፣ ኣብ እንዳ ባር ዲኻ፣ ሬስቶራንት ዲኻ ክትርከብ፣ ኣብኣ እያ እኳ እታ ቢላርዶ ዘላ። ኣብኡ ስኒ ክትህሉ ኢኻ እምበር እቲ ከምቲ ንደቂ ኣንስትዮ ዝገብሮ ማሕበር ስኒ ኣብቲ ደቂ ተባዕትዮስ ንቡር ኣይኮነን ማለት እዩ። ዋው፣ እዚ ትብሎ ዘለካ ዋላ እሶም እንዲዮም እቲ፣ I mean፣ እቲ ክዳን ምስፋይ ገለመታት ኣይትህልውን ክኸውን እንዲ፣ እቲ ጥምቀት ኬድካ፣ መርዓ ኬድካ ምብፃሕ ገለመለ፣ እዚ ኩሉ ሰብ ዝበፅሖ እዩ፣ ባህልና ስለ ዝኾነ ማለት እዩ። ኣነ ዝብለካ ዘለኹ ምስተን መሓዙተን ብዙሕ ኣይራኸባን፣ ግዜ እውን ኣይረኽባን ገለመለ፣ ዕድል እውን ኣይህብዎን። መን ኣሎ፣ I mean፣ ምናልባት ክህልዉ ይኽእሉ፣ ዝበዝሓ ክርእየን ግን ከምዚ ኣቑዑተን ክሕዝለን እሞ እሰን ክወፃ ሻሂ ክሰትያ ድየን፣ ጥምቀት ገለ ከይኮነ ሻሂ ክሰትያ ድየን፣ ክራኸባ ድየን፣ ካልእ ካልእ እዚስ ብዙሕ ኣይረአን እዩ ክብል ኢለ ዳን ሓወይ። ኤማ ሓወይ፣ ናባኻ ዶ ክምለስ? ይሕመን እንዳ ሻሂ እንድሕር ከድካ ሕጂ ናይ ወዳት እንዳ ሻሂ ከምዚ እንዳ ገይ እዩ ድሕመን። እዚኣስ ኣብ ዓዲ እንግሊዝ የላ ናይትሓዘልና። ምናልባት ኣብ ፈረንሳ ካብ ዓዲ እንግሊዝ ዝበዝሕ ተሪፉ ብሎ እዚኣስ ኣብ ፈረንሳ ከይትኾን እምበር። ኣብ ናይ ሓበሻ እንዳ ወዳት እንድሕር ከድካ ክነገረካ፣ ጸዓዱ እንድሕር እዚኣትዎ ኮይኖም ዝበዝሑ 90% ኣወዳት እዮም ኮፍ ዝብሉ። ኣዋልድ ከማን ኣይኣትዎን እዮም። እተን ኣዋልድ ክወፃ ከለዋ ከማን ወይ ምስ ካልእ ዜጋ እየን ዝኸዳ ወይ ከዓኒ ምስቶም ሓበሻ ኣብቲ ናይ ሓበሻ ዘለዋ ከማን ኣይከዳን። ኣይከዳን እያ። ኣብቲ ፍልይ ዝበለ ቦታ እየን ዝኸዳ። ሕጂ እንታይ እዩ፣ ምናልባት ሕጂ ምስ ዓርካ ክትወፅእ ትደሊ፣ ክትረኣይ ዓርካ ከም ዘለዋ ኤርትራዊ ምዃኑ ከተርእዮም ትደሊ፣ ትሕዝቲ ምዃኑ። መዓዝ ደኣ እሞ ዓርካ ከም ዘለዋ ትፈልጥ? ወይ ሒዝዋ ክወፅእ ነይርዎ ኣብ ሓቂ መፂኻ። 70% ትድግፎ እያ ሓሳባ፣ ግን ኣሎ ከዓ ጥዑያት ከ ኣለዉ ምስ ሰበይቶም ዝሕዙለን ገለ ገለ ማለት እዩ። ሕጂ እንታይ ኩሎም ኣይኮነን ሓቂ ዘረባ ኣለዉ ገለገሊኦም፣ ግን በቲ መብዛሕትኡ mostly ክትሪኦ ከለካ ግን ከምኡታት እዩ። ሽያ ዝሕትት ትብል ኣይትወፅእን። ኣርሴማ ሓፍተይ ግን ከምዚ ቆልዓ ሕዝልና ገለ የለን ዘሸግራ ፌክ ትመስል ዘላ መስለኒ። ሰንስ ደሓን ኢና። ኖ፣ ሕጂ ብቐዳይ ላይፍ ገይራ ነይራ ስለ ዝረኣያ እዚኣ ክትብልያ ኣለካ ገለ ናርሲነና ኣለዋ። ፅቡቅ እዩ። ምናልባት ሃው ከምኡ ትኾን። ኣነ እታ ዝሪኣ ኣብዚኣ ዝሪኣ ዘለኹ እየ ዝዛረብ ዘላ ሓቂ ዘረባ ብልክዕ ኣብ ደሓን ላይፍ። ቅድሚ ምዕፃውና ሰላም ክትብል ገለ ርእይቶ ኣለዋ መስለኒ። እሺ። ኖ፣ እዛ ኣልዒሎማ ዘለዉ ሲ ኣብ ዝመፅእ ዘሎ መደብ ኣስፍሕ ኣቢልና ክንዛረበላ እብል። ብፍላይ ከዓ ደቂ ተባዕትዮ እቲ ዴቲንግ ዲና ንዛረብ ዘለና፣ ከመይ ጌርና ቅድሚ ናብ ሓዳር ምእታውና ክንፋለጥን ክንላመድን፣ ሓደ ካብኡ ከዓስ ኣበየናይ ቦታ ንኸይድ። መጀመርያ እኳ ኣብቲ ዴቲንግ እሱ ስለ ዘይግበር እኮ ቅድሚ መርዓ ብሓደ ስለ ዘይወፁ ቀልጢፎም ናብ ሓዳር ስለ ዝኣትዉ፣ ሽዑ መርዓ ምስ ኣተዉ ሰብኣይ ንበይኑ ሰበይቲ ንበይኑ ገግጅሎም ሕዙ። ከምቲ ግቡእ ግን ኩሉ ግዜ ብሓደ ትገብሮ ድሕር ኮንካ ኣብቲ ሓዳር ኣቲኻ እውን ኣይተቋርፆን ኢኻ። ዝበለ ኣብ ዝመፅእ ዘሎ ሓሙስ ከዓ ብካልእ ኣርእስቲ ኣልዒልና ክነብል። መደብና እንዳመቀረ ከሎ ክትዓፁ ከለካ እዩ ፅቡቅ እሞ ኦልሞስት 13 ደቂቕ ሓሊፍና ኣለና ካብ ሰዓትና። ናባኻ ኣማን ሓወይ ዕፀወልና። ሓራይ፣ ክብረት ሃበለይ ሰላመይ። ኣብ ዝመፅእ ዘሎ ሰላም እያ ዴት፣ ብዛዕባ ዴት ክትዕለና። ክቡራት ተኸታተልቲ፣ ወረቐት ሒዝኩም ምፁ ክትፅሕፉ ዋላ ገለ ትብሎ ብዙሕ ኣገዳሲ ነገር ስለ ዘሎ ማለት እዩ። ብዝተረፈ እቲ ተገዲስኩም ግዜኹም ኣወፊኹም ነዚ መደብ ክትከታተሉ ዘምሰኹም፣ ርዳእኒ እዩ። ናይ ሰዓታት ፍልልይ ኣሎ። ካብ ኤውሮጳ ወይ ካብ ካልእ ሃገር ምናልባት ፋርስ ክኸውን ይኽእል እዩ። ሓንቲ ብጀካ ናይ ምስጋና ካልእ ዝብሎ ነገር የብለይን። የቐንየለይ፣ ክብረት ሃበልና። ኣብ ቀጻሊ ዝመጽእ ዘሎ ሓሙስ የራኽበና። Thank you ብጣዕሚ።